ሓንቲ ካብተን ጨናፍር ኣብኣ ተሓኒቕካ ሙት" ኢሉ። ሶሪ። እንታይ በዲሉ? ወላ ሓደ ይበደለን፣ ግን ንዓናሲ እንታይ ዓብሰልና እቲ ናቱ እንታይ ገይሩ ትብለና ኣለኻ እዩ ዝብለና፣ ዝብሎ ዘሎ፣ እንታይ ኢኻ ትብለና ዘለኻ እዚ? ክትበና ከለኻ እዚ ንዓና ዝኸውን ሃበና። ትንዕቐና ኣለኻ ማለት እኮ። ሕጂ ሓደ ሰብሲ ዘይብቑዕ ስነ ጥበባዊ ስራሕ ንህዝቢ እንድሕር ፈንዩ ንዕቐት እዩ ነቲ ህዝቢ። ኣይትፈልጥን ኢኻ ዘለኻ እሞ እዚ እንታይ ከይብለካ እዩ። ነዚ ሲ ከመይ ጌርካ ኣለማሊምካ ትነቕፎ? ሰላም ሰላም፣ ኣብ ኩሉ ኩርናዓት ዓለም እትርከቡ ክቡራትን ክቡራንን ተዓዘብትና ከመይ ኣለኹም? እዚ ኤሪትሪያን ሜድያ ኔትወርክ እዩ። ኣብ ዘለኹሞ ሰላም ክትህልዉ እንዳተመነኹ፣ ንሎማዓንቲ ድማ ዓቢ ክቡር ስነ ጥበበኛና መለስ ንጉሰ እየ ሒዘልኩም መጺአ ዘለኹ። ገጣሚ እዩ፣ ጸሓፊ እዩ፣ ደራሲ እዩ፣ ገምጋሚ እዩ። ብዓቢኡ ኸኣ ብዓውዲ ስነ ልቦናን ቲያትሪካል ኣርትን ዝተመረቐ እዩ። ንሎማዓንቲ ብዛዕባ ህየሳ ክንዘራረብ እየ ዓዲመዮ ዘለኹ። ክቡር ስነ ጥበበኛና መምህር መለስ ንጉሰ፣ ሰዓል እንኮላይ ሓይሙ ከሎ እየ ሒዘዮ መጺአ ዘለኹ ሎማዓንቲ። ኣዝየ ዘመስግነካ ብስም ተዓዘብትና በዚ ኣጋጣሚ። እዛ ሰዓል ኣሕውያ ኢኻ ውዒ ነገር ክብረት ይሃበለይ። ቴንክ ዩ። መሊሰ ደጊመ የመስግነካ። ቅድሚ ሕጂ ናብ ህዝብና ብርክት ዝበሉ ስነ ጥበባዊ ፍርያት ኣፍሪልና ኣሎ። ኔው ነጀውን ሓድሽ መናፈሻን ዝብላ ልብ ወለድ ትሕዝቶ ዘለዎን መጻሕፍትን ዘሎ እዩ ዝህሉ ትብል ናይ እኩብ ግጥምታት መጽሓፍን ኣቕሪብልና ነይሩ። ከምኡ እውን ካብ እኩብ ግጥምታት ናይ ገጠምቲ ናይ ሃገርና ምሩጻት ተባሂለን ዝተዋጽኣ ናብ ቋንቋ እንግሊዝኛን ዓረብኛን ዝተተርጎማ ግጥምታቱ ክልተ ኣበርኪቱ ኣሎ። ኣብ Who Needs a Story ትብል መጽሓፍ ማለት እዩ፣ ክትውከስዋ ትኽእሉ ኢኹም። ስለዚ ሎማዓንቲ ብዛዕባ ህየሳ፣ ትርጉሙ፣ ኣመጻጽኡ፣ ዕላምኡን ከመይ ዓይነት ምዕባለ እዩ ዘሎ ኣብ ዓድና፣ ነዚ ኩሉ ነገራት ክምልሰለይ ናባና ዓዲመዮ ኣለኹ። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ ይዕድመኩም። ሰናይ ምክትታል። መለሰይ፣ እንኳዕ ብደሓን መጻኻ። እንኳዕ ብደሓን ጸናሕ። ክቡር ግዜኻ ከተማቕለን ስለ ዝመጻኻ ኣዝየ ዘመስግን። ሕራይ፣ ሕጂ መእተዊ ክኾነና፣ ህየሳ ማለት ከም ኣምር እንታይ ማለት እዩ ትርጉሙ? ድሕረ ባይትኡ፣ ታሪኹ፣ ኣመጻጽኡ እስከ ገለ ክትብለኒ። እዚ ነቐፌታ ወይ ህየሳ ንብሎ ዘለና ሓደ ነቐፌታዊ ስነ ሓሳብ እዩ። ነቲ ስነ ጽሑፋዊ ስነ ሓሳብ ካብቲ ካብ ጥንቲ ጀሚሩ ዝመጸ ንዕኡ እንዳ ኣማእዘነ፣ እንዳቐየረ፣ እንዳመሓየሸ ናብዚ ደረጃ እዚ ዘብጽሖ እቲ ነቐፌታዊ ስነ ሓሳብ ዝበሃል እዩ። እቲ ኣመጻጽኡ ከምቲ እቲ ስነ ጽሑፋዊ ስነ ሓሳብ ዝተበገሶ ምስኡ እዩ ዝጅምር። ኣጀማምርኡ ናይ ነቐፌታዊ ስነ ሓሳብ ካብቲ ናይ ፕላቶ እዋን፣ ካብኡ 400 ቅድሚ ልደተ ክርስቶስ ጀሚሩ ምስቲ ስነ ሓሳብ ናይ ፕላቶ ተኣሳሲሩ ዝመጸ እዩ እቲ ናይ ነቐፌታ እውን ንባዕሉ። ሕጂ ኩሉ ግዜ እቲ ስነ ጽሑፋዊ ስነ ሓሳብ እናመጸ ምስ ከደ፣ እቲ ነቐፌታዊ ስነ ሓሳብ ከኣ ጎኑ ጎኑ ነቲ ዝነበረ ስነ ሓሳባት እንዳዓረየ፣ እንዳመዓራረየ፣ እንዳተንተነ ኣብዚ ደረጃ እዚ ዝበጽሐ እዩ። ከምዚ ዓይነት ኣመጻጽኣ ኣለዎ ማለት እዩ። ሕጂ ኣብ መንጎ ህየሳን ግምገማን ነቐፌታን ከም ኣምር ፍልልይ ኣሎ ድዩ ዋላ የብሉን? ብሓፈሽኡ እቲ ህየሳ ንብሎ ዘለና ነቲ ክሪቲሲዝም ዝብል እንተ ደኣ ኮይኑ፣ እወ። ቅድም ንዕኡ ምትንታኑ የድሊ ማለት እዩ። እወ። እቲ ነቐፌታዊ ስነ ሓሳብ ልክዕ ከምቲ ስነ ጽሑፋዊ ስነ ሓሳብ ዝበልናዮ እንታይ እዩ ዝገብር? ነቲ ስነ ጥበባዊ ስራሕ ይትንትኖ፣ ንዕኡ ይምርምሮ፣ ምስ ካልእ ዘለዎ ተዛማድነት ኣርእዩ ከዓኒ ናብ ህዝቢ ወይ ናብቲ ኣንበብቲ ዝፍኑ እዩ እቲ ስነ ሓሳብ ዝበሃል። ሕጂ ኣብ መንጎ ነቐፌታ፣ ኣብ መንጎ ምግምጋም፣ ህየሳ ፍልልይ ኣሎ ዶ እንድሕር ተባሂሉ የለን። እዚኦም ኩሎምሲ ኣብ ውሽጡ ዝሕቆፍ እዮም። ሕጂ ንሕና ከመይ ጌርና ንገልጾ ነቲ ኣሉታዊ ህየሳ፣ ነቲ እወታዊ ህየሳ ሲ እንታይ ንብሎ? ኣብቲ ተርሚኖሎጂ ስለ ዘይንረዳዳእ ተለይ ኮይኑ፣ ኩሎም ኣብኡ እዮም ዝሕቆፉ፣ ግን ኣብ ውሽጦም ብዙሕ ነገራት ኣሎ። ኣሉታዊ ገምጋም ኣሎ፣ ዋላ ገምጋም ድሕር ኢልናዮ፣ እቲ እወታዊ ገምጋም ከ ኣሎ። ኩሎም ተደሚሮም እዮም እቲ ስነ ጽሑፋዊ ስነ ሓሳብ ከም ነቐፌታ ኮይኑ ዝመጽእ ማለት እዩ። ሕጂ ከም ኣምር ህየሳ ክራይተርያታት ኣለዎ ወይ ድማ መምዘኒታት ኣለውዎ። ሕጂ እንታይ እዮም እቶም መሰረታውያን መምዘኒታት ናይ ህየሳ? ሕጂ እንታይ ክንብል ንኽእል? በቲ ስነ ፍልጠታዊ ኣዘራርባ ክንዛረብ ምእንቲ፣ እቲ ናይ ስነ ጽሑፍ ስነ ሓሳብ ምስ መጸ፣ ጎኒ ጎኑ ከዓ እቲ ነቐፌታዊ ስነ ሓሳብ መጺኡ ነቲ ሓሳባት እንዳዕበዮ። ሕጂ እቲ ብዛዕባ ክሪቲሲዝም ክዛረብ ከለኻ ወይ ከዓ ብዛዕባ ህየሳ ክትዛረብ እንከለኻ፣ በቶም ስነ ሓሳብ ኢኻ ትዛረብ። ሕጂ ማእለያ ከዓ የብሎምን። ሕጂ ንሕና ከዓ ብዛዕባ እቲ ስነ ሓሳብ ንዛረብ ኣለና ማለት እዩ። ሕጂ ኣብቲ ስነ ጽሑፋዊ ስነ ሓሳብ ማእለያ ዘይብሎም ዓይነታት ነቐፌታ፣ ማእለያ ዘይብሎም ናይ ግምገማ ዓይነታት ገለ እዮም ዘለዉ። ሕጂ ዝያዳ ግን ጥቕልል ኣቢሉ ዘቕርበልና ኣብቲ ዩኒቨርሳል ዝኾነ ኣካይዳ ኣብ ዩኒቨርሲቲ ትመሃሮ፣ ኣብ ገለ ትበሃሮ፣ ኤም ኤች ኣብርሃምስ ዝበሃል ዘማዕበሎ ሓደ ናይ ቴዎሪ ኣሎ፣ ናይ ስነ ሓሳብ ኣሎ። ሕጂ እዚ ስነ ሓሳብ እዚ ናቱ ስነ ሓሳባት እዮም። እቲ ሓደ እቲ ሚሜቲክ ቴዎሪ ዝበሃል እዩ። ወይ ከዓ መስትያታዊ፣ ብናህና ክንትርጉሞ ከለና መስትያታዊ ስነ ሓሳብ ዝበሃል እዩ። እዚ ስነ ሓሳብ እዚ እቲ ስነ ጥበባዊ ስራሕ ንግዳማዊ ክውንነት ናይቲ ሰብ ዝዛረብ እዩ። ሰብሲ ነጸብራቑስ እቲ ናቱ ባህሊ፣ እቲ ናቱ ያታዊ ኣተሓሳስባ፣ ኣብ ሃገርና እውን መስትያት ሕብረተሰብ እዩ ስነ ጽሑፍ ዝብልዎ። መስትያት ሕብረተሰብ እዩ ዝብልዎ። እቲ ሚሜቲክ ቴዎሪ እንብሎ ወይ ከዓ እቲ መስትያታዊ ስነ ሓሳብ እንብሎ ዝመጸ፣ ካብ ቅድም ዝመጸ እዩ። እዚ ስነ ሓሳብ እዚ ካብ ፕላቶ ጀሚሩ ክሳብ ሆራስ ጸኒሑ፣ 8 BC ማለት እዩ፣ ቅድሚ ልደተ ክርስቶስ ክሳብ ሆራስ ዝነበረሉ። ኣብቲ ኣካይዳ ናይቲ ስነ ጽሑፋዊ ስነ ሓሳብ ካብ ፕላቶ ጀሚሩ ብኣሪስቶትል ገይሩ ናብ ሆራስ እዩ ዝኸይድ። ኣብዚ ዘመን እዚ ዝነበረ ስነ ጥበባዊ ስራሕ ነቲ ሕብረተሰብ፣ ነቲ ግዳማዊ ክውንነቱ፣ ኣልባሳቱ እንታይ ይመስል፣ ነቲ ግዳማዊ ክውንነት ዘንጸባርቕ እዩ ነይሩ። ሕጂ እቲ ሚሜቲክ ዝበሃል ነቐፌታ ድማ በዚ ዓይነት እዚ ንዝተሰርሑ ስራሓት ይነቅፍ። ብሓቂ እዚ ስራሕ እዚ ሲ ነቲ ሕብረተሰብ ግዳማዊ ክውንነቱ፣ ባህሉ፣ እንታይነቱ፣ መልክዑ፣ ገለመሊኡ ገሊጽዎ ኣሎ ዶ? እንታይነቱ ኩሉስ ነቲ ግዳማዊ ክውንነት ዝበሃል ገሊጽዎ ኣሎ ዶ ኢሉ ዝርኢ እዩ። ብድሕሪኡ ስዒቡ ፕራግማቲክ ዝበሃል መጺኡ ማለት እዩ። ከምዚ ተግባራዊ ገለመለ ኢና ንብሎ እቲ ትግርኛ፣ እዚ ፕራግማቲክ ቴዎሪ ዝበሃል። እሱ ከዓ ኣብ መንጎ እቲ ስነ ጥበበኛን ኣብ መንጎ እቲ ህዝብን ዝዛረብ እዩ። ነቲ ህዝቢ ኢሉ ዝሰርሕ ከማለት እዩ። ናይ ህዝቢ፣ ናይቲ ኣንባቢ ሲ እንታይ የገድሶ እቲ ስነ ጽሑፋዊ ነገራት ኢሉ ዝመራመር እዩ። እቲ ነቐፌታ ከዓ ሽዑ ፕራግማቲክ ክሪቲሲዝም ይበሃል ማለት እዩ። እቲ ኤክስፕሬሲቭ ንብሎ ከዓ፣ እቲ ገላጺ ንብሎ፣ ኣብ መንጎ እቲ ስነ ጥበበኛን እቲ ስነ ጥበብ ንባዕሉን ዝገልጽ እዩ። እዚ ከዓ እዚ ስነ ጥበበኛን ስነ ጥበብ እወ፣ ንስነ ጥበበኛን ንስነ ጥበብ ባዕሉን ሲ ዝገልጽ ማለት እዩ። እቲ ጽባቐ ናይቲ እቲ ገላጺ ንብሎ ዘለና ሲ ንሕብረተሰብ ይኹን ነቲ ግዳማዊ ክውንነት ኣይኮነን ዘገድሶ፣ እቲ ውሽጣዊ እንታይነት የገድሶ። ነቲ ስነ ጥበባዊ ፍርያት ማለት እዩ። እወ፣ እቲ ስነ ጥበባዊ ፍርያት ስኒ ንሕብረተሰብ፣ ንህዝቢ፣ ንገለ ዘይኮነሲ ንጽባቐ እዩ ዝሰርሕ። እዚ ነቲ ስነ ጥበባዊ ብቕዓት ሪኡ ዝሰርሕ ኤክስፕሬሲቭ ቲዮሪ ዝበሃል ኣብ ምግላጽ፣ ከመይ ጌርካ ሲምቦል ትገብሮ፣ ከመይ ጌርካ ሜታፎር ትገብሮ፣ ዓይነታት ኣድሂቡ ክትነቕፎ ከለኻ ከዓ በቲ መንጽር ናይቲ ስነ ሓሳብ ጌርካ ትነቕፎ። እቲ ራብዓይ ኦብጀክቲቭ ቲዮሪ ዝብልዎ እዩ። እዚ ፍልይ ዝበለ እዩ፣ ሕኑን ኣጠማምታ ዘለዎ ዝብልዎ እዮም። እዚ ኣብ መንጎ እቲ ስነ ጥበባዊ ስራሓትን ኣብ መንጎ እቲ ስነ ጥበበኛን ርክብ የለን ዝብል እዩ። ከመይ? ከመይ? ጽቡቕ እዩ፣ ንክትርድኦ ኣዝዩ ኣጸጋሚ እዩ። ሕጂ ከመይ እዩ? ኣብ ኣእምሮና ኩላህና ከም ንፈልጦ፣ ሓደ እቲ ንቑሕ ኣእምሮ ኣሎ፣ ኮንሽስ ንብሎ፣ እቲ ዘይንቑሕ ኣእምሮ፣ እቲ ኣንኮንሽስ ንብሎ ኣሎ፣ ሓደ ከዓ ሳብኮንሽስ ንብሎ ኣሎ። ሕጂ ዝያዳ ኣብቲ ሳብኮንሽስ ዝበሃል ወይ ትሕተውነ ዝበሃል ኣብኡ ዘድህብ እዩ። እሱ እንታይ እዩ ዝብል? ንሕናሲ ይረዳእና ብዘይረዳእና መንገዲ ንዘክሮ ኣይንዘክሮ ኣብ ኣእምሮና ዝኽዘን ነገራት ኣሎ። ሓሳባት በሎ፣ ገለ በሎ፣ ድላይካ በሎ፣ ኣብ ኣእምሮና ዝኽዘን ኣሎ። እዚ ኣብ ውሽጥና ተኸዚኑ ዘሎ ሓበሬታ እዩ። በቲ ኮይኑ በቲ እዚ ሓሳባት ወይ እዚ ሓበሬታታት እዚ ክወፅእ ናይ ምድላይ ቃልሲ ኣለዎ። እቲ ሰብ ከዓ ንዕኡ ከየውፆ ናይ ምድላይ ቃልሲ ኣሎ። እዞም ክልተ ቃልስታት ኣብ ውሽጢ ይፈሓፍሑ እሞ ድሓር ገለ ከፋት እንተ ደኣ ረኺቦም ይወፁ እዮም። እዚኦም ዝወፁ ዘለዉ በቲ ስነ ጥበበኛ ክፀሓፉ እንከለዉ እቲ ኦብጀክቲቭ ቲዮሪ ተተግቢሩ ንብሎ። ሕጂ እቲ ፀሓፋይ እዚኦም ካብ ውሽጡ ወፂኦም ዘለዉ ምስኡ ሌላ የብሎምን፣ ዋላ እውን ኣይፈልጦምኒ። ንሱ ግን እንታይ እዩ ዝብል፣ ገለ ግኒ መፂኒ፣ ለይቲ ሕልሚ መፂኒ ዝብሎ እዩ። እቲ ፈጢርዎ ዘሎ ግን እቲ ሳብኮንሽስ ንብሎ ወይ ከዓ እቲ ትሕተ ውነ ዘሎ እንታይ እዮም እዚኦም? ልክዕ ከምዚ ቆልዓሲ ኣብ ገዛ እንድሕር ሰብ ከይሪኦ ኢልካ ዝሓባእካዮ፣ ንስኻ ተሓቢኡ ኣሎ እንዳበልካ ንሱ ምስቲ ኣብ ውሽጢ ተሓቢእዎ ዘሎ ምስቲ ፀልማት ዝገብሮ ናይ እንካን ሃባን ወይ ኢንተርኣክሽን ገለ ካልእ ሰብ ኮይኑ እዩ ዝወፅእ ድሓር ክወፅእ ከሎ። ሕጂ እዚ ሰብ እዚ ነቲኦም ፋሚሊ ነቶም ዝወለድዎ ኣይንታዮምን እዩ። ምክንያቱ እሱ ፐርሶናሊቲ ናቱ ቀይሩ ኣሎ ማለት እዩ። እዚኦም ኣብ ውሽጥና ዘለዉ ሓሳባት ገለ ነገር ክትንክፎም ከሎ ንደገ ዝወፁ እሞ ንሕና ከዓ ዘይንዝክሮም እንተኮነ ብዝተፈላለዩ ነገራት ኣብ ኣእምሮና ተኸዚኖም ዝፀንሑ ሓደ መዓልቲ ግን ብገለ ከፋት እንተ ደኣ ወፂኦም ንሶም ክፀሓፉ ከለዉ ሕጂ እዚኦም ተወሊዶም ዘለዉ ምስቲ ወላዲኦም ርክብ የብሎምን ማለት እዩ ኣብቲ ኦብጀክቲቭ ቲዮሪ። ሕጂ ብከምኡ ዝተሰርሑ መብዛሕትኦም እንታይ እዮም ዝብልዎም? ብከምዚ መፂኒ፣ ብሕልሚ መፂኒ ገለመለ ዝብልዎም እዮም። እቲ ኣካይዳ ግን ብከምዚ ናይ ሳብኮንሽስ ወይ ትሕተ ውነ ተኣኪቦም ናይ ዝፀንሑ ሓበሬታታት ምስ ወፁ ዝፍጠሩ ነገራት እዮም እዚኦም። ሕጂ እቲ ኣብቲ ነቐፌታዊ ስነ ሓሳብ ብከምዚኦም ዝተሰርሑ ስራሓት በቲ ኦብጀክቲቭ ቲዮሪ ንብሎ ወይ ከዓ በዚ ናይ ውድዓውነት ነቐፌታዊ ስነ ሓሳብ ብኡ ይግምገሙ። ሕጂ እዚኦም ኩሎም ዓይነታት ነቐፌታ በሎም ገለ በሎም ካብ ውሽጢ እዚኦም ኣይወፁን እዮም። ኣብዚኦም ዝተሓቑፉ እዮም። ዝተሓቑፉ እዮም። እንታይ እዮም ከዓ ዝገብሩ? ነቲ ስራሕ ይትንትኑ። ንኣብነት ሲ እቲ ብዛዕባ ናይ ደቂ ኣንስትዮ ወይ ናይ ጀንደር ኢሹ እንታይ እዩ ዝበሃል ብትግርኛ? እንድሕር ናይ ፆታዊ ገለ ነገራት ዝትንክፍ መፅዩ በቲ ፌሚኒስት ዝበሃል ክሪቲክ ብኡ ኢኻ ትሪኦ። እንተ ደኣ እቲ ስነ ጥበባዊ ስራሓት ብህፃን ዘለዎ ወይ ዓቢ ዘለዎ መፅዩ ኣብቲ ስነ ጥበባዊ ስራሕ ነዚ ከዓ በቲ ዋላ በቲ ሳይኮ ኣናሊቲክ ቲዮሪ ትሪኦ። ምክንያቱ እቲ ቆልዓ እቲ ኣምፂኻዮ ዘለኻ እቲ ናቱ ሳይኪክ ነቲ ዝዛረቦ ዘሎ ሲ ይበቕዖ ድዩ ኢልካ ናቲ ስነ ጥበበኛ ሲ ነቲ ህፃን ኣብቲ ርእሱ የእትዩ ዝዛረቦ ዘሎ ዘረባ ብሓቂ እቲ ህፃን፣ እዚ ሕጂ ሳይኮ ኣናሊቲክ ቲዮሪ ይበሃል ማለት እዩ። እቲ ከዓ ፌሚኒስት ይበሃል። ብዙሕ ዓይነት ነቐፌታታት ኣለዉ ብጀካ እቶም ስነ ሓሳባት ናይ ነቐፌታ ማለት እዩ። ኦኬ፣ ካብ ስነ ሓሳብ ናይ ነቐፌታ ወፃእስ ብዙሕ ዓይነታት ከ ኣለዉ? ኣለዉ፣ በበይኖም ዓይነታት። ይፈላለዩ እዮም። ይፈላለዩ እዮም። ክመፁ ኢና ኣብ ገለ። ስለዚ ንሓደ ስነ ጥበባዊ ፍርያት ክትህይሶ ወይ ክትግምግሞ እንከለኻ ንዕኡ ብዝምጥን ወይ ንዕኡ ብዝምልከት በቲ ዓሌቱ። በቲ ዓሌቱ እንዳኸድካ ኢኻ ትግምግሞ። በቲ ዓሌቱ ኢኻ ትግምግሞ እምበር ሓደ ስነ ጥበባዊ ወይ ስነ ጥበበኛ ኢና ንብሎ ንሕና፣ ነቲ ስራሕ ከዓ ስነ ጥበባዊ ስራሕ ንብሎ። ብሓደ ሸነኽ ተሰሪሑ ከሎ ንስኻ ግን ብሚሜቲክ ቲዮሪ ክስራሓልካ ትደልዮ። እዚ ስራሕ እዚ ንሕብረተሰብ ዝውክል ኣይኮነን፣ ነፀብራቕ ናይዚ ሕብረተሰብ ኣይኮነን ክትብሎ ዝግቡእ ኣይኮነን በቲ ናይ ክሪቲሲዝም። ምክንያቱ እሱ ተፃሒፍዎ ዘሎ ብፕራግማቲክ ቲዮሪ እዩ ንኣብነት፣ ወይ ብኦብጀክቲቭ ቲዮሪ በቲ ውድዓውነት ዝበልና ክኸውን ይኽእል፣ በቲ ገላፂ ክኸውን ይኽእል። ነዚ ከዓ ብመስትያታዊ ስነ ሓሳብ ኣይትህይሶን ኢኻ። ሕጂ ህየሳ ከም ኣምር ወይ ከም ትምህርቲ ዓውዲ እዩ። ዓውዲ እዩ። ዓውዲ እዩ። ሓደ ዲስፕሊን እዩ። ሕጂ ኣነ ሓደ ተረዲእኒ ዘሎ ነገር ግን ልክዕ ከምዚ ዝተፈላለዩ ዓይነት ስነ ጥበባዊ ፍርያት ዘለዉ ዋላ ኣብቲ ዓውዲ ሊትሬቸር ትኹን ንነፍሲ ወከፍ ስነ ጥበባዊ ፍርያት ንዓኣ ትምጥን ወይ ንዓኣ ትኸውን ናይ ግምገማ ኣንግል ከም ዘሎ እዩ ዝርድአኒ ዘሎ፣ ሓቂ? እወ። ልክዕ ከምዚ ንፊክሽን ተባሂሉ ዝተዳለወ መደብስ ብናይ ፊሎዞፊ ዓይኒ ትግምግሞን ኢኻ። እወ፣ ትግምግሞን ኢኻ። ኣብ ውሽጡ እንድሕር ኣለዎ ኮይኑ እቲ ፍልስፍናዊ ኣምራት ብኡ ትሪኦ ትኽእል ኢኻ ኢና ንብለና በቲ ስነ ሓሳብ ንሪኦ ኣለና ኮይንና ማለት እዩ። ሕጂ ክሪቲሲዝም ወይ ህየሳ ዓውዲ እዩ በይኑ ትምህርቲ። እወ፣ ሓደ ዓውዲ እዩ። ሓደ ዓውዲ እዩ። ልክዕ ከምቶም ካልእ እዮም ሞያታት ዘለዉ። ሕጂ ዓውዲ ስለ ዝኾነ እቲ ዝነቅፍ ዘሎ ግድን ዘይፀሓፈ ግድን ዘይሰርሐ ኣይትብሎን ኢኻ። እንታይ ፍሪ እንታይ ገይሩ ክንብል ኣይንኽእልን። ከምኡ ክንብል ኣይንኽእልን ኢና። መን ደኣሉ ንስነ ጥበባዊ ስራሕ ዝህይሶ እንድሕር ተባሂሉ እቲ ብቑዕ ስነ ጥበባዊ ፍርያት ዘንበበ እዩ፣ ዝሰርሐ ማለት ኣይኮነን። ክሪቲክ ብኸመይ እዩ ዝሓልፍ? እንታይ ዓይነት ትምህርቲ ኣለዎ? እንታይ ዓይነት ደረጃ ትምህርቲ ኣለዎ? ናብኡ ንክበፅሕ ኣይፈልጦን እየ። ብትኽክል ከዞም ክሪቲክ ዝበሃሉ ዘለዉ ክሪቲክ ድዮም? ብኸመይ እዮም ኣምፂኦሞ እቲ ወረቐቶም? ንዓይ ማለት እየ፣ ኩሉ ሻዕ ሕቶ እያ እዚኣ ናይ። ክሪቲክ ክበሃል ከሎ ሲ ወረቐት ኣለዎ ድዩ? ትምህርቲ ኣለዎ? ዋላስ መን እዩ ዝቦ? ክሪቲክ ንኸውን እዚ ሲ ሃያሳይ ክበሃል ሲ መን እዩ ኢልዎ? የስ፣ ሃየስቲ ሃየስቲ ኮይኖም እኮ ይህይሱ ኣለዉ። ቤናይ ናብቲ ህየሳ መፂኦም እዩ እቲ ሕቶ እምበር ኦረዲ መፂኦም ይህይሱ። የስ፣ ተቐባልነትን ይረኽቡ ኣለዉ ብሰብ። ሕጂ መጀመርያ ግን ኣነ ዝብል፣ ኣነ ወላ ኣብቲ ናቶም ደረጃ ይብፃሕ፣ ናይ ብሓቂ ድዮም ሃየስቲ እንተልና፣ እወ ሃየስቲ እንድዮም። ክህይሱ ከለዉ ግን ሞር ናቶም ከዓ ኣፍልጦ የዕብዮም። ዝያዳ ከዓ ነቶም ኣርቲስት ሃገርና ከዓኒ ዘዕብይሉ ኩነታት ተረዲኦም ከመይ ገይሮም ይህይሱ ጥራይ ይፈልጡ ኣለዉ እምበር፣ እወ ሃየስቲ ኮይኖም ደኣ መፁ ኣለዉ። ስለዚ ዝያዳ እቶም ኣንበብቲ እቲ ኣንባባይ ዝያዳ ዲስፕሊን ክህልዎ እንተ ደኣ ኮይኑ ግን እቲ ሰብ ብዛዕባ ክሪቲሲዝም ከም ኣምር ክፈልጦ ክኽእል ኣለዎ። ነቲ ዓውዲ ሲ ከፅንዖ ክኽእል ኣለዎ። ኦኬ፣ ወይ ድማ ኣነስ ዝኾነ ሰብ ክህይስ ይኽእል ዶ እውን ክትብል ትኽእል እንዲኻ? ይህይስ እዩ ዝኾነ ሰብ ከዓ። ሕጂ ዝኾነ ሰብ ዝህይሶ ህየሳ ከዓኒ ናቱ ሽም ኣለዎ። ከመይ? ሕጂ ንኣብነት ሪደርስ ሪስፖንስ ክሪቲክ ዝበሃሉ ኣለዉ። ሕጂ ሪደርስ ሪስፖንስ ማለት ሓደ ሰብ እታ ዝተሰማዓቶ ስምዒት ብኣኣ ነታ መፅሓፍ ክግምግማ ይኽእል እዩ። ውልቃዊት ርእይቶ እያ እዚኣ። እወ፣ እዚ ግን ፕሮፌሽናል ክሪቲክ ኣይኮነን። ሕጂ ኣብ ክልተ ስለ ንመቕሎ ኣማተር ኣለዉ፣ ዋላ እቲኦም ፕሮፌሽናልስ ኣለዉ። ነቲ ኣብ ፕሮፌሽናል ስራሕ ዝበፅሐ እቶም ፕሮፌሽናል ክሪቲክ እዮም ዝነቕፍዎ። ነቲ ኣማተር ከዓ መብዛሕትኡ ኣማተር ይነቕፍዎ እዮም። ምክንያቱ ሲ እስኻ ሓደ ግጥሚ ድዩ፣ ሓደ ልቦለድ ድዩ፣ ሓደ ፊልም ድዩ ርኢኻዮ፣ ንዓኻ ዕግበት እንድሕር ዘይሃበካ ክትግምግሞ ትኽእል ኢኻ። እዚ ሲ ብውልቅኻ ሲ ዋላ ፕሮፌሽናል ኣይኹን ክትግምግሞ ትኽእል ኢኻ። እቲ ድሓር እቲ ሰራሓይ ከዓ እቲ ተባሂልዎ ዘሎ ርእዩ እንተ ደኣ ሓቅነት ኣለዎ ኢሉ ኣሚኑ ይወስዶ። እንድሕር ሓቅነት የብሉን ኢሉ ከዓኒ ይገድፎ ማለት እዩ። ሕጂ እዚ ከምዚ ዓይነት ኣሎ ክሪቲክ ማለት ካብቲ ናይ ዓይነት ህየሳ ማለት እዩ። ኣዝዮም ብዙሓት እዮም እዞም ዓይነታት ናይ ህየሳ። መዓት እዮም፣ ከከም እቶም ዓሌት ናይቶም። ሕጂ ልቦለድ ንኣብነት ሲ ማእልያ የብሎምን። ብዙሓት እዮም ዓይነት እዮም። ብዛዕባ ስነ ሕብረተሰብ ዝግደስ ኣሎ፣ ብዛዕባ ኣንትሮፖሎጂ ዝግደስ ልቦወለድ ኣሎ፣ ብዛዕባ መሬት ዝግደስ ልቦወለድ እውን ኣሎ፣ ሮማንቲክ ኣሎ። እዚኦም ናይ ገበን ምርመራ መፃሕፍቲ ኣለዉ። ናይ ደብዳቤ ጥራይ ልቦወለድ ኣሎ። ብደብዳቤ ጌርካስ ልቦወለድ ትሰርሕ ኣሎ። ስትሪም ኦፍ ኮንሽስነስ ኣለዉ። ከምዚ በየነ ኣቐልቂልዎ ዝነበረ ማለት እዩ። ፍኑው ሓሳብ ማለት እዩ። ብዙሕ ዓይነት። ሕጂ ነዞም ዓይነታት እዚኦም በቲ ናቶም ኢኻ፣ ነቲ ዓሌቶም ፈሊጥካ ኢኻ ክትግምግሞም ዘለካ እምበር፣ ስለምንታይ እዛ እምኒ ነፊራ ኢልካ ሲ እዚ ኣይተብላን ኢኻ። እቲ ፈጣሪኣ ሲ ነታ እምኒ ብገለ ቴዎሪ ኣንፊርዋ ኣሎ። ሕጂ እንታይ እዩ ዝበሃል? እቲኦም ነቐፍቲ ወይ ሃየስቲ ንብሎም ዘለና ዝያዳ ክፈልጡ ከም ዘለዎም ኣብቲ ስነ ሓሳብ እቲ ሞያ የገድዶም ማለት እዩ። እንተ ደኣ ከይፈለጡ ነቒፎም፣ እቲ ነቐፌቶም ዝጽላእ ኣይኮነን። ግን ኪነ ውልቃዊ ርእይቶ ድሓልፍ ኣይኮነን። ሓልፍ ኣይኮነን። ጽባሕ ንጎ ከዓ በቶም ፈላጣት መስሓቅ ክኾኑ ይኽእሉ እዮም። በቶም ምሁራት። በቶም ዝፈልጡ ሲ። ሕጂ እንታይ እዩ ክኸውን ዘለዎ? ዝያዳ ኣንቢብካ ንክልቲኡ፣ ነቲ ስነ ጥበባዊ ስራሕን ነቲ ብኸመይ ጌርካ ይህየስ ዝብል ዓውድን ኣጽኒዕካ እንተኣተኻዮ ጽቡቕ እዩ። እንድሕር ዘይብልካ ፕሮፌሽናል ክሪቲክ ግን ባዕልኻ በቲ ሪደርስ ሪስፖንስ ዝበልናዮ ብኡ ናትካ ግብረ መልሲ፣ ናትካ ሪፍሌክሽን ክትገብር ትኽእል ኢኻ። እወ፣ ናትካ ርእይቶ ካብ ምዃን ሓሊፉ ግን ፕሮፌሽናል ዝኾነ ኣናሊሲስ ወይ ድማ ግምገማ ክኸውን ኣይክእልን እዩ። እወ፣ ክኸውን ኣይክእልን እዩ። ሕጂ ንስኻ ከም ብውልቅኻ ማለት እዩ፣ ከም ርእይቶ፣ ስነ ጥበባዊ ፍርያት ሲ መስትያት ሕብረተሰብ እዩ ዶ ትብል ዋላ ሞደሻ ሕብረተሰብ? ፈላለየ ምሽ? ክጸርቦ ድዩ ደለዎ ነቲ ሕብረተሰብ ክኣልዮ ዋላስ ከንጸባርቆ እዩ ደለዎ? ሕጂ ክልተ ነገር እዩ። እዚ ገሊኡ ስራሓት ኩሉ እቲ ቲዮሪ ሰርሕ እዩ። እቲ ነፀብራቕ ሕብረተሰብ፣ ኣነሲ ነዚ ሕብረተሰበይ ባህሉ፣ ኣከዳድንኡ፣ ኣለባብስኡ፣ እቲ ኣዘራርብኡ፣ ኣበላልዑ ከይተረፈ። ሕጂ ንኣብነት ኣብዚ ናይ ናህና ሕብረተሰብ እንዳበላዕኻ ምኻድ ነውሪ እዩ። እወ። ኣብ ካልእ ዓለም ግን ናይ ስራሕ ምቅልጣፍ እዩ። ማለት ካብ ኣብ ገዛኻ ኮንካ ኮፍ ኢልካ በሊዕኻ ግዜ ጥፊኻ ትኸይሲ ኣብ መንገዲ እንዳበላዕኻ ስራሕካ ትበፅሕ ትኽእል ኢኻ። እወ። ሕጂ እዚ ግዳማዊ ክውንነት ዝበሃል ዘሎ ነቲ ሕብረተሰብ ሓደ መልክዕ ዝሃቦ ስለ ዝኾነ በቲ ሚሜቲክ ቲዮሪ እወ። ሓደ ነገር ክትሰርሕ ትኽእል ኢኻ። እዚ ብኤክስፕሬሲቭ ቲዮሪ ወይ ከዓ በቲ ገላፂ ወይ ድማ በቲ art for the sake of art ንብሎ ዘለና፣ እቲ ኣርት ዝበሃል ወይ እቲ ስነ ጥበብ ዝበሃል ነቲ ሕብረተሰብ ክመርሖ ክኽእል ኣለዎ። ነቲ ሓላፍ ዘላፉ ከልግሶ ኣለዎ። ነቲ ገንጨርጨር ዝበለ ብምሳር ድዩ ብገለ ገይሩ ክፀርቦ፣ ነቶም የማን እንዲዮም ነቶም ገለ ከዓ በቲ ሞደሻ ዝበልክዮ እዚ ክኽምክሞም ክኽእል ኣለዎ እዩ። እቲ ሕጂ ሞደሻ ክኸውን ኣለዎ። ሚሜቲክ ክኸውን ከዓኒ ኣይፅላእን፣ ግን ብፍልጠት ክኸውን ኣለዎ እዩ። ብፍልጠት ክኸውን። እዎ፣ ብፍልጠት ክኸውን ኣለዎ። ኩሉ ሲ ብፍልጠት ክኸውን ኣለዎ። እቲ ዝነቅፍ ከዓ ብፍልጠት ክነቅፍ ኣለዎ። ሕራይ እምበኣር ክቡራት ተዓዘብትና፣ ንስነ ጥበበኛና መለስ ንጉሰ ገለ ካብቲ ብዙሓት ስነ ጥበባውያን ፍርያቱ ገጣማይ እንኮላይ ስለ ዝኾነ ገለ ናይ ግጥሚ እንግዶት እውን ቀሪብናልኩም ኣለና። ኣብ መንጎ መንጎ መደብና እንዳኣተና ከነዋህዶ ክንፍትን ኢና። ኣብ ርእሲ ዝዳለየሉ ዘለኹ ናይ ህየሳ ፕሮግራም ሕቶ ማለት እዩ። ሰናይ ምክትታል ይግበረልና። ብደም ረሃጽ ህይወት ተማሊሰ ኮይነ ተሰቒለ ኣብ ላዕሊ ዋና መሬት ናይዛ ሃገር ክብሪ ዘርኢ ኖባ ብሉሳት ተሓሪ ሕሉፍ ብጻይ ኣብ ድሕነት ሃገር ዝነበረ ምሳይ ቦትኡ እዩ ዘለኹ ቦታይ ውዕዶሙ ዝፈሰሰ ምእንታይ። ሓንቲያ ትንፋሰይ ከይበለዎ ዝጋደል፣ እቲ መንፈሱ ንብዙሕ ዝዕደል፣ ከም ጎልጎል ቆጺሩ ገደል ልዕሊ ገደል፣ ሃገር ማለት ንሱ እዩ ካብ ደጊም፣ ልዕሊ ነብሱ ሃገሩ ዘቐድም። ፍቕሪ ኣለዎ ፍቕሪ፣ ፍቕሪ ሃገር ምስ ሞት ዘቀዳድም፣ ፍቕሪ ማለት ኣብኡ እዩ ዝድምደም። ጽቡቕ። ሕጂ እንታይ ሕቶ መጺኣትኒ ኣብ ርእሰይ፣ ማዕረ ክንደይ እዩ ኣገዳሲ ህየሳ ወይ ግምገማ ኣብ ስነ ጥበብ ናይ ሓደ ሕብረተሰብ? ብዘይ ህየሳ ዝፈርዩ ስነ ጥበባውያን ፍርያት ፋሉል ይኾኑ ዶ ዋላ ከመይ? ወይ ኣገዳሲ ድዩ ግድን ክህሉ ኣለዎ ዶ? ስነ ጥበባዊ ፍርያት ስጋብ ዝሃለዎስ ምስኡ እንዲ ግምገማ ከዓ ግድን ማዕረ ማዕረ ግድን ክህሉ ኣለዎ። ምኽንያቱ እንተዘይተገምጊሙ እወ። ኣይዓብን እዩ። ኣይዓብን እዩ። ኣብዚ ናይ ዓለም ኩነታት ክትሪኦ ከለኻ እወ። ኩሎም እቶም ስነ ሓሳባት ካብ ሓደ ናብ ሓደ ክሰጋገሩ ከለዉ በቶም ነቐፍቲ እዮም። እዛ ስራሕካ ከምዝን ከምዝን እያ። እወ። ከምዚ መላእ ኣለዉ ጽባሕ ከምዚ ክትጽዕር ከለኻስ፣ ክንድዚ ጽዒርካስ ጽባሕ ኣብ ትጽዕረሉ ግንሲ ከምዚ መላእ ኣለዉ ንምባል እየ። ምቁሻሽ ትብል ቃል ነቨር፣ ነቨር ከም ቃል እውን ክሰምዓ ኣይደልን እየ። ምንቃፍ ወይ ምህያስ ማለት ዋጋ ዘይምሃብ ማለት ኣይኮነን። ምታን ጽባሕ ክሓይሽ ካብ ሎሚ። ካብዚኣስ እታ ናይ ጽባሕ ስራሓትካ ምታን ክትጽብቕሲ እዚኣ ዘይትውስኸላ ምባል ጥራሕ እዩ። ጽባሕ ክትሓይሽ ካብ ሎሚ። ካልእ ወላ ሓንቲ ትርጉም የብላን ህየሳ። ወይ ከዓ በቶም ገምገምቲ። ሕጂ ዋላ እቲ ቃል እዩ እኮ ተኣፋፊ ኮይኑ፣ እወ። ነቐፌታ ገለመለ ስለ ንብሎ እምበር፣ ከምቲ ግርሜሳ ዓርከይ ዝበሎሲ፣ ምጉርጓር ንበሎ ኢሉ። ምጉርጓር። ምጉርጓር እዩ፣ ምጉርጓር እዩ። ክሪቲሲዝም ሲ ምጉርጓር ማለት እዩ። ነቲ ስነ ጥበባዊ ስራሕ ብዝተፈላለዩ ሸነኻቱ ርኢኻ ምምርማር፣ ምትንታን፣ ምስ ካልኦት ነገራት ብምዝማድ ብምዝማድ። ሓደ ውዱእ ዝኾነ ነገር ምቕራብ ስለ ዝኾነ ምጉርጓር እዩ። ሕጂ ብዘይ ጉርጎራ ከዓኒ ስለምንታይ እዩ ከምኡ ዝኸውን ዘሎ? ዝኾነ ስነ ጥበባዊ ስራሕ ካብቲ ቅድሚኡ ዝነበረ ስነ ጥበባዊ ስራሕ ብብቕዓት ወይ ማዕረ ወይ ልዕሊኡ ክኸውን ኣለዎ። ኣብ ዝህሉ ደረጃ። እወ፣ ከምኡ እዩ እቲ ሕጊ ናይ ስነ ጥበብ። እወ። ከምኡ ንክኸውን ከዓ እቶም ስነ ጥበበኛታት ነቲ ቅድሚኦም ዝሓለፈ ብቑዕ ስራሕ ከንብቡ ክኽእሉ ኣለዎም። ንዕኡ ተዘይኣንቢቦሞ፣ ንዕኡ ተዘይፈሊጦሞ ጥዑይ ስራሕ ክሰርሑ ይክእሉን እዮም። ልክዕ ከምቲ ማቲው ኣርኖልድ ሲ ኩሉ ሻዕ ዝጠቕሶ ሓደ ብዛዕባ ታችስቶን ዝበሃል ኣምፅኡ። ታችስቶን እምኒ እዩ። ሕጂ እዚ እምኒ እዚ ሓደ ሓፂን ትፍሕፋሖ ኣብቲ እምኒ እሞ እቶም ሕንፃፃት ኣብቲ እምኒ ዘለዉ ንዕኦም ቆፂርካ እታ ትፍሕፋሕ ዘላ ሓፂን ድያ፣ ብሩር ድያ፣ ወርቂ ድያ፣ ነሓስ ድያ ትፈልጣ። ሕጂ ንሱ እንታይ ኢሉ? እቶም ቅድሜኻ ዝተሰርሑ ስነ ጥበባዊ ስርሓት እቲ ሶም ዝገደፍዎ ናይ ፅባቐ ሕንፃፃት ንሶም እዮም ናትካ ታችስቶን። ማዕሪኦም ስነ ጥበባዊ ብቕዓት ዘይብሉ ስራሕ እንድሕር ኣምፂኻ ሲ ክትገድፎ ጥራይ ዘለካ። ሕጂ ከምዚ ዝገብሩ ከዓ እቶም ነቐፍቲ እዮም። ኦኬ፣ ሓደ ሕጂ ነቐፌታ ኣገዳሲ ምዃኑ ብከምዚ ይርዱ እዩ። ንሓደ ዝብገስ ዘሎ ወይ ኣብ ገለ ናይ እንታይ ዝበሃል እዚ ናይ በረድ እዋን ዝነበረ ንበሎ፣ ንኣብነት እቲ ናይ ስነ ጥበባዊ ከይዲ ናይዚ ሃገር ሲ ብዝተፈላለየ ነገር ተሃስዩ ፀኒሑ እዩ። ምስ መግዛእቲ ምስ ገለ ዝተኣሳሰር ሲ ዳርጋ ተበቲኹ ኣብቲ 60ታት መፋረቕ ዝነበረ ስነ ጥበባዊ ስራሕ ብፍላይ ብመፅሓፍ ደረጃ ክትሪኦ ከለኻ ደሓር ድመፀን ሲ ኣብ ቋንቋ በሎ ኣብቲ ስነ ጥበባዊ ብቕዓቱ በሎ ጎዲሉ ትረኽቦ ኢኻ። ምክንያቱ ኣብ መንጎ ጋብ ነይሩ። ንኣብነት ሲ ኣብ ናይ ደርጊ ዘመን ፊክሽን ዝበሃል ኣብ ኤርትራ ኣይተፃሕፈን። ክልተ ጥራይ ተፃሒፈን፣ ክልተ። ናይ መን መን? ሓንቲ ናይዛ ኣንቶያ እዚኣ ዝረኸብናዮ ኣቡከር ዓብደል ኣወል ዝበሃል ናትያ ፍረ ሓቀኛ ፍቕሪ ሲ ምዉቕ ሓዳሩ እያ ትብል፣ ግን ፊክሽን እያ። እታ ሓንቲ ከዓ ናይ ሓደ ሰብ እያ፣ ናይ ፍቕሪ እያ እሳ ከዓ። ካልእ ዝኾነ ኣብዚ ኩሉ ዓመት ኣብ ውሽጢ 17 ዓመታት ክልተ መፅሓፍቲ ናይ ፊክሽን ተፃሒፈን ኣለዋ። ኣብቲ ናይ እንግሊዝ ዝነበረሉ እዋንን ናይ ጥልያን ዝነበረሉ ግን ማልያ ዘይብሉ ፀሓፍ ነይሩ። ከማን እቲ ናቱ ፓብሊኬሽን ናምበር ኦፍ ኮፒስ ማለት እቲ ብዝሒ ብዝሒ መጠን ብጣዕሚ እዩ። ካብ 2000 ክሳብ 7000 ይሕተም ነይሩ። ይሕትሙ ነይሮም፣ ይሸጥ ከዓ ነይሩ። ይውሰድ ነይሩ። ሕጂ ንሕና 500,000 ገለ ኢና ንሕትም ዘለና። ዋላ እቲ ምንባብ ናይቲ ባህሊ ናይቲ ምንባብ እኮ ምስኡ ነክዩ። እወ፣ ምንባብ ከምኡ ብብዙሕ ነገራት ይፅሎ እዩ ሕጂ። ብጣዕሚ ተፀልዩ። እንተ ደኣ ብቑዕ ስራሕ መፅዩ ግን ዋላ ግዜ ሓልዩ ክሽየጥ ይኽእል እዩ፣ ክንበብ ይኽእል እዩ። ጥራይ ሕጂ ነዚ ብቕዓት እዚ ንምምፃእ እዮም እቶም ክሪቲክ ዝሰርሑ። ወዛል ስራሕ እንድሕር ሪኦም ሲ ነብሶም ኣይገብረሎምን እዩ። ዋላ ዝኾነ ውልቀ ሰብ ስነ ጥበባዊ ወይ ስነ ጥበበኛ ዘይኮነ ዋላ ዘይኮነ ዋላ እንተ ደኣ ሓደ ሕማቕ ስራሕ ሪኡ እዚ ክነቕፎ እዩ ዝደሊ እምበር ብባህልና ከምዚ ምንቃፍ ገለ መለሲ ኣይነበረን። ዳርጋ ብሜዳ ይመፅኡ እቲ ነቐፌታ ርእሰ ነቐፌታን እምበር ንሰብ ብትሕትና ኢኻ ተረዳድኦ ደሊ ትረዳድኦ። እወ፣ እቲ ፖዚቲቭ ቅድም ተምፅእ ከምዚ ዝገበርካዮ ብጣዕሚ ከምዚ እንተኾነ ግን ኢልካ እዩ ዝምልእ። እዚ ሕጂ ኣብቲ ናይ ክሪቲሲዝም ፖዚቲቭ ክሪቲሲዝም ዝብልዎ እዩ ዝምደብ። እወ ዝምደብ። ሕጂ እንታይ እዩ ዝንቀፍ ገለ መለ ዶ ሰሚዐ ነይረ። እንታይ እዩ ኣይና እዩ ዝንቀፍ እቲ ናይ ዝንቀፍ ከም ስነ ጥበባዊ ስራሓት ሲ ክንቀፍ ድበቅዕ ኣሎ ድዩ ዋላ ኩሉ ፍርያት ዘብኡ እዩ ክንቀፍ ደሎ? ኩሉ ግዜ እንተ ደኣ ናብ ህዝቢ ፈኒኻዮ ኩሉ ግዜ ኣይናትካን እዩ። በቃ ንህዝቢ እንድሕር ፈኒኻዮ ኣይናትካን እዩ። እቲ ህዝቢ ድላይ እዩ ዝገብሮ። ተደልዩ ይነቕፎ፣ ተደልዩ ብዙሕ ዘሐንቕ የብልካን፣ ማሲ ገንጨርጨር ዘብል እውን የብልካን። እቲ ሰብ ብናቱ ምስትምቓር ነቲ ናትካ ስራሕ ገምጊምዎ ኣሎ። ኩሉ እዩ ዝንቀፍ። ሕጂ ዘይንቀፍ ዝበሃል ነገር የለን። ኣብቲ ፕሮፌሽናል ክሪቲክ ግን እቲ ብቑዕ ስራሕ እዩ ዝንቀፍ። ብቑዕ ስራሕ። ብዙሕ እወ ንነቐፌታ ዘይበቅዕ ስራሕ ተባሂሉ ዝግደፍ ኣሎ። መብዛሕትኡ ሕጂ ከምኡ እዩ። እቲ ብሉፅ ስራሕ ምስ መፀ ንዑ ኢኻ ትፍትሾ። እንድሕር ፈፂሙ ዝኾነ ተራ ሰብ ክግምግሞ ዝኽእል ተኮይኑ ኣይትነቕፎን ኢኻ። ከ ኣሎ። ኬፍ ተዘይትበኒ እሞ ኣብቲ መደብ ኣይመቕረብክዋን። ኩለን ኬፍ ስለ ዝባኒ ኣነ ዝዛረበለን፣ ኬፍ ዘይሂበኒ ኣይዛረበሉን። ሕጂ እንድሕር ወፂኡ ግን ናተይ ስለምንታይ ይንቀፍ፣ ማእከላይ ደረጃ እንድዩ ታሕተዋይ ደረጃ እንድዩ ዝበሃል ግን የለን። የለን። ጀማሪ እንዴ ብውሑድ ዓቐን ከምኡ ዝበሃል የለን። እዚና ክንእርሞ ዘለና። እቲ ሓደ ክንጥንቀቐሉ ዘለና ወይ እቶም ክሪቲክ ክጥንቀቐሉ ዘለዎም ብንኡስ ዕድሚኦም ዝፅሕፉ ፀሓፍቲ ኣለዉ። ሕጂ ንሶም እቲ ስነ ኣእምራዊ ኣተሓሳስበኦም እውን ማዕረቲ እኹል ሰብ ስለ ዘይበሰለ ክስንብዱኻ ክእሉ እዮም። ኣብ ዓለም ከምኡ ጓኒፍ እዩ። ብሉፅ ስራሕ ሰሪሑ ሓደ ወዲ 12 ዓመት ቸተርተን ዝበሃል ወዲ ዓዲ እንግሊዝ እዩ። ኣብቲ ሽሕን ዓሰርተ ክንደይ 500ን ሸክስፒር ዝነበረሉ እዋን እዩ። ተወዳዳሪ ስራሕ ምስ ሰረሐ እቶም ነቐፍቲ ሰሪቕዎ ኢሎም። እዚ ቆልዓ እዚ ክፅሕፎ ኣይክእልን እዩ። ወይ ኣባሓጎታቱ ወይ ገለመለ ኣቐሚጦሞ ዝኸዱ ንዕኡ እዩ ኣኪብዎ ገለመለ ኢሎም ዕግርግር ምስ ገበሩ ቆልዓ ተሓኒቑ ሞይቱ። ሕጂ ከም መምሃሪ ኣብቲ ናይ ክሪቲክ ይመፅእ እዩ። ሕጂ እንታይ እዩ ኩሉ ግዜ ክትነቅፍ ከለኻ እዚ ስነ ልቦና ናይቲ ሕብረተሰብ ኣገዳሲ እዩ። ብስለት ናይቲ ሰብ ኣገዳሲ እዩ። ተፃዋርነት ከዓኒ ኣገዳሲ እዩ። ገሊኡ ሕጂ ተፃዋርነት ዘየማዕበለ ሕብረተሰብ ኣሎ። ንእሽተይ ተንኪፍካዮ በቃ ከይተነስሐ ዝውዕል ኣሎ። ገሊኡ ከዓ ክሳብ ማሕነቕቲ ዝበፅሕ ኣሎ። ሕጂ ኩሉ ኩነታት ሪኢኻ ኢኻ እቲ ነቐፌታ ተካይዶ ማለት እዩ። እወ፣ ስነ ኣእምራዊ ወይ ከዓ ማሕበራዊ ኩነታት ናይቲ ሰብ ወይ ድማ ናይቲ ስነ ጥበባዊ የገድሰካ እዩ። የገድሰካ እዩ። ልክዕ ከምዚ ሰብ ተሞይትዎ ሓቂ ስለ ዝኾነ ርኽብ ኣቢልካ ኣይትነግሮን። ድሕር ድኻም ልቢ ኣለዎ ክሞተካ ክእል እዩ። ብኸምኡ ኢኻ ንሰብ ኣዳሊኻ ተርድኦ። እምበር ሓቂ ሒዘ ኢልካሲ ኣይትነግሮ፣ ተግ ኣይተብሎን ኢኻ። እዚ ናይ ነቐፌታ ነገር ካብ ብኡ ተተራእዩ ፅቡቅ እዩ ዝብል። ኦኬ፣ ፅቡቅ። ሕጂ ናብ ናይ ሃገርና ነገር ክመፅእ፣ ልክዕ ከምዚ ናይ ኩሉ ዓይነት ሕብረተሰባት ልክዕ ንኸምኡ እዩ ንሃገርና ዘገድሶ እዚ ናይ ህየሳ ወይ ግምገማ ፕሮግራም። ምክንያቱ ይፈርስ ጋብ ዝሃለወ ደርፍታት ይኹን ክሊፓት፣ መፃሕፍቲ፣ ፊልምታት፣ ወላ እውን መደባት ይህየሱ ዶ? ኢንተርቪዋት? ዘይህየስ ነገር የለን። ኩሉ እዩ ክግምገም ዘለዎ። ስነ ጥበባዊ ብቕዓት ዘልዎ ይህየስ። ይህየስ እዩ። ወላ መደባቱ ኩሉ ብስርዓት እዩ እኮ ዝኸይድ። ይትረፍ ዶ እዚ መደባት ዝበሃል ዘሎ እቲ ሰብ ካብ ኣእምሮኡ ዘውፅኦ ዝኾነ ስነ ጥበባዊ ስራሕ ናቱ እንዲ ደኣ፣ እሱ እንዲ ደኣ ፈጣሪ እዩ። ከምዚ ግበሮ፣ ከምዚ ግበሮ እኮ ክትብሎ ኣይግባእካን እዩ። ግን ኣብቲ ሕብረተሰብ ክሳብ ዘለኻ፣ ኣብቲ ዩኒቨርስ ዝበሃል ኣብ ውሽጢ እቲ ዓለም ስለ ዘለኻ፣ ብየን ክትከይድ ኣለካ፣ ነቶም ቅድሜኻ ዝነበሩ ተወኪስካ እዮም ዶ ገለ መለ ዝብሉ ንነቐፌታ የቃልዑኻ ማለት እዮም። ሕጂ ጉድኣት ኣለዎ ክንብል ኣይንኽእልን ኢና ንህየሳ። ጉድኣት ኣለዎ። እንታይ እንታይ እዮም? እቲ ጉድኣቱ እቲ ሰብ እቲ እወ፣ እቲ ናይ ምፅዋር ዓቕሙ ክፍለጥ ኣለዎ። ዋላ ብሕብረተሰብ ደረጃ ክፍለጥ ይኽእል እዩ። ገሊኡ ዘይለመደ ነቐፌታ ንከምኡ ዓይነት ሕብረተሰብ እንድሕር ኣለካ፣ ኮንሰርቫቲቭ ዝኾነ ሕብረተሰብ እንድሕር ኣሎ ኮይኑ፣ ዓቃባዊ። እወ፣ ዓቃባዊ እንድሕር ኣሎ ኮይኑ፣ በቲ ናይ ዓቃባውነት ኢኻ ክትህይስ ዘለዎ። እወ፣ ዲፕሎማቲክ ክሪቲክ ዝበሃል ኣሎ። ንኣብነት ሓደ ላዕለዋይ መራሒ መፅሓፍ እንድሕር ፅሒፉ ሲ ክትነቕፎ ከለኻ ተጠንቂካ እዩ። በቲ ዲፕሎማቲክ ኢኻ ክትነቕፎ ዘለካ እምበር ልክዕ ከምቲ ተራ ስነ ጥበበኛ ትኺልካ ናብቲ ክስታይካ ኣይትኣቱን ኢኻ። እወ፣ እዚ ከምዚ ጌርካዮ ዘለኻ፣ ካህን ተኾይኑ ነቶም ካህን እንዳኽበርካ፣ ኣብ ከምዚ ሲ ርኢኹሞ ዶ ትኾኑ እዚ ጌርኩሞ ዘለኹም? እቲ ከምዚ ድብል መፅሓፍ ኮ ከምዚ እዩ ድብል ገለ መለ ኢልካ ዲፕሎማቲክ ብዝኾነ መንገዲ ትነቕፎ። ሕጂ እቲ ነቐፌታ ዝበሃል ብዙሕ ዓይነታትን ምስ ኣፅፋሩን እዩ። ዲሲፕሊን ምህላው እንኮላይ ኣገዳሲ ኮይኑ ተሰሚዕኒ። ከምዚኣ ምስ በልካ ንሕጂ ሲ ኮሚኒኬሽን ክትክእል ወይ ምሻሎ ኣብ ዝርርብ ክትክእል ምስ ሰባት። ከምኡ ከም ዘሎ ምፍላጥ ጥራይ ደይኮነ ከም ዓውዲ ወይ ድማ ብዙሕ ዓይነታት ህየሳ ከም ዘሎ ምፍላጥ ምምሃር ተተማሂሮ ፕሮፌሽናሊ ክኽእሎ እንድዩ ክርድኦ ነዚ ነገራት። ግን ዲሲፕሊን እውን ደገድስ ኮይኑ ዝተሰሚዕኒ ሕጂ ብዛ ናትካ ናይ መወዳእታ ቃል። ሕጂ ዲስፕሊን ዘገድሰሉ እቲ ስራሕ እውን ብዲስፕሊን ክስራሕ ስለ ዘለዎ እዩ። ማለት ሲ ሓደ ስነ ጥበበኛ ነቲ ስነ ጥበባዊ ስራሓቱ ክሰርሖ ከሎ መጀመርታ ክጥንቀቕ ኣለዎ። እዚ ሕጂ እቲ ዲስፕሊን ዝበሃል ክፍንዎ ከሎ ንማእልያ ዘይብሎም ዝተፈላለዩ ዝተማህሩን ዘይተማህሩን ዝፈልጡን ዘይፈልጡን ይፍንዎ ከም ዘሎ ፈሊጡ እታ ናይ መጨረሻ ብቕዓት እዩ ክፍኑ ዘለዎ እቲ ስነ ጥበበኛ። እቲ ዝህይስ ዘሎ ከዓ ብኡ መንፅር ርእዩ እዩ ክህይስ ዘለዎ እዩ ኢና ንብል ዘለና ማለት እዩ። ዲስፕሊን ካብቲ ክስታይ እዩ ዝጅምር፣ ገና ካብቲ ስነ ጥበባዊ ፍርያት እንዳፍረኻ ከለኻ እዩ ዝጅምር። እዎ፣ ካብ ኩሉ እዩ ዝጅምር። ዋላ ኣብ ነቐፌታ ክትመሃር ከለኻ እውን ዲስፕሊን ክህልዎ ከለዎ። እቶም ስነ ሓሳባት ንብሎም ዘለና እሶም ንባዕሎም ዲስፕሊን እዮም። ሕጂ እቲ ዝንቀፍ ዘሎ ንዕኦም ስለ ዘይፈለጦም እዩ ዝንቀፍ ዘሎ። ሕጂ ከተረድኦ ምፍታን እዩ። ገሊኡ ብድርቅና ዝተፃሕፈ ብድርቅና ክትምልሰሉ ዝደፋፍእ ነገራት ኣሎ። ገሊኡ ግን ሰኣን ፍልጠት፣ ንዕኡ ብኸመይ ኣገባብ ትህይሶ ምስትውዓል የድልዮ እቲ ነቓፋይ። ማለት እዩ። ምስትውዓል የድልዮ። እዞም ኩሎም ሃልኪ ቃላት ኣብዚ ዘለዉ ሬሳ ኩምራ ቃላት ኣሎ ኣብዚ። ናይ ኩምራ ቃላት ሬሳ እዩ ዘሎ ኣብዚ። ከምዚ ትሰምዕዎን ዝጸናሕኩም ቶናሊቲ ናይ ጎረሮአን ከማን ክቆጻጸር ኣይክእላን። እዚ ኸኣ ትረፍ ምስ በዓል ኣበባ ሃይለ ምስ ናይ ዝኾነ ጸሃያይ እናኣረየት ትደርፍ ኣደ ከወዳድረን ኣይክእልን። ሕጂ ክልተ ክትዓት ኣለዋ ኩሉ ግዜ ኣብዚኣ ዝለዓላ። ማለትሲ ናይ ሰባት ኣተሓሳስባስ ኣብ ክልተ ግምዕ ደብላ ነገራት ኮይነን ተሰሚዐናኒ ካብ ናተይ ትዕዝብቲ። ሕጂ እሱ እንድዩ ኦፍ ኮርስ እቲ ክትዕ ወይ እቲ ዲቤት ኣብ መንጎ ፖዚቲቭ ክሪቲሲዝም ወይ ድማ ኣወንታዊ ህየሳን ኣሉታዊ ህየሳን እንድዩ ክኸውን። ኣብኣ እያ እታ ሕቶ ትፍጠር ሕጂ። ሕጂ ኣወንታዊ ህየሳ እንድሕር ደኣ ኮይኑ እንዳረዳእካዮ ስምዒቱ እንዳሓለኻ ጸርፊ ደይኮነስ ከምዚኣ ዶ ትሓይሽ እዚኣ ዶ ተተዐርያ እንዳበልካ እያ ክኸውን ዘለዎ። እቲ ኔጌቲቭ ክሪቲሲዝም ከኣኒ እታ ዝተሰማዓትካ ብቕንዕና ከምዛ ኣቐዲምካ ዝበልካያ ንሱ እንድሕር ደኣ እቲ ላዕለዋይ ዓቐን ፍልጠቱ ወይ እቲ ኩሉ ዓይነት ጻዕሩ ከፍስስ እንዳኸኣለስ ትሕቲኡ እንድሕር ደኣ ኮይኑካ ንኣብነት ከም ህዝቢ እየ ዝነግረካ ዘለኹ ሕጂ ከም ሕብረተሰብ ክትነግሮ እምበር ኣለካ ከተፍልጦ እምበር ኣለካ ጽቡቕ እየ ዘለኹ ኢሉ እውን ክቕጽል ይኽእል እዩ እቲ ሰብ። ስለዚ ልክዕ ልክዑ እምበር ከተፍልጦ ኣለካ። ከምኡ እንተ ጌርካ ደኣ እሞ ከመይ ኢሉ ክእረም ከቲ ናይ ስነ ጥበባዊ ስራሓት እሱ እውን ንኔክስት ታይም ወይ ንመጻኢ ግዜ ከመይ ገይሩ እዩ እሞ ክዕረየሉ? ስለዚ ብቕንዕና እታ ዘላ ፎልት ክትነግሮ ኣለካ። ንሱ ኸኣ እቲ ክገብሮ ዝግብኦ ስነ ጥበባዊ ምድላው ካብ ዲሲፕሊን ስጋብ ዕምቆት ዘለዎ ፍልጠት ብስለት ኩሉ ዓይነት ነገራት ማለት እዩ። ካብ ኩሉ ነገራት ሽዑ ኣዳልዩ ንሱ ኸኣ ከም ብሓድሽ ክምለሰካ ምእንቲ ክትነግሮ እምበር ኣለካ ብቕንዕና። ስምዒቱ እንዳሓለኻ ገለ ተኾይኑ ደኣ እሞ ክስታይ እንዲ ክኸውን ብቅንዕና ክትነግሮ ኣለካ እምበር ብልክዕ ክርድኦ። ሕጂ ክልቲኡ ምንጋር እንድዩ። እወ። እቲ ሓደ እዚ እንታይ ኢኻ ትብሎ እዩ ኣለሳሊስካ ትነግሮ፣ እቲ ሓደ ኸዓ ብደረቁ ትነግሮ። ሕጂ ኣብቲ ናይ ክሪቲሲዝም ክልተ ነገራት እቲ ኣሉታዊ ህየሳን እቲ እወታዊ ህየሳን ንብሎ። እቲ እወታዊ ዝበሃል ነቲ ጽቡቕ ነገረቱ ዘጉልሕ እዩ። ኦኬ፣ ጽቡቕ። እወ፣ እዝን እዝን ብልጫታት ኣለዎ፣ እዝን እዝን ብልጫታት ኣለዎ ዝብል እዩ። እቲ ኣሉታ ኸዓ ነቲ ጉድለታቱ እዝን እዝን ጉድለት ኣሎ፣ እዚ ጉድለት ኣሎ ይብሎ። እቲ ሓደ ኸዓ ንኽልቲኡ የምጾ። እዚ ሕጂ እቲ ክሪቲክ ናይ ብሓቂ ዝበሃል እቲ ክትትንትኖ ከለኻ ብትኽክል ክትትንትኖ ኣለካ። ነቲ ጽቡቕ ጎንታቱ ትትንትኖ፣ ነቲ ኣሉታዊ ጎንታቱ ግን ኩሉ ግዜ ከምኡ ጥራይ ትገብር ማለትካ ኣይኮነን። እቲ ጽቡቕ ከም ጽቡቕ ገዲፈዮ ኣለኹ፣ ኣብዘን ድኽመታት ክዛረብ ኢኻ ክትብል ከዓ ትኽእል ኢኻ። ትኽእል ኢኻ። እወ፣ ሕጂ እቲ ኔጋቲቭ ክሪቲሲዝም ሲ ክሪቲሲዝም እዩ። እቲ ፖዚቲቭ ክሪቲሲዝም ከዓ ክሪቲሲዝም እዩ። ክልቲኡ ከዓ ክሪቲሲዝም እዩ እቲ ህየሳ። ከማን ሰባት ሕጂ ኣብ ብዙሕ ተለሚዱ ከምዚ ክስታይ ይበሃል። እቲ ስነ ጥበባዊ ስራሕ እዩ ዝህየስ እምበር ስነ ጥበበኛ ኣይኮነን። ስነ ጥበበኛ ከመይ እያ ዘይተረድአትኒ? እታ ዓንተ ወይ እንታይ እያ ገለ ዓይነት ህየሳ እዚኣ ሲ ምስ ዲስፕሊን ምስ ሞራል ተኣሳሲራ ትኸይድ እያ እምበር ኣብ እዚ ክልሰ ሓሳብ ናይ ነቐፌታ ኣርባዕተ ነገራት እዮም ዝንቀፉ። ሓደ እቲ ስራሕ እዩ። እቲ ስራሕ ስነ ጥበባዊ ስራሕ ይህየስ። ፍርያት ባዕሉ ይህየስ። እቲ ሰራሒ ይህየስ። እቲ ኣንባቢ ከዓ ይህየስ። ከመይ? እቲ ኦዲየንስ ይህየስ። ኦዲየንስ ከዓ ይህየስ። ኦዲየንስ ይህየስ። እቲ ራብዓይ ከ? ራብዓይ ከዓ እቲ ዩኒቨርስ ይህየስ። ፈጣሪ ማለት እዩ። ወይ እቲ ዩኒቨርስ። ነዚ ከተርእየኒ ዶ ኣጽኒሕካኒ ሲ? ክሪቲክ ምስ ፈጣሪ። ከምዚ ክጽሕፍ ከሎስ ብኻ ኣእዳዉ ደይቆረጽካዮ እንታይ ደምር ነቲ ርኢኻ ክትብሎ ከለኻ እዚ ንባዕሉ ኣሎ። ሕጂ ግን ስነ ጥበባዊ ስራሕ ጥራይ ስነ ጥበባዊ ስራሕ ስቕ ኢሉ ባዕሉ ኣይስራሕን እዩ። ስራሕ ኣለዎ። እቲ ዝበሃል ዘሎ ግን ናይቲ ሕብረተሰብ ሞራሉ እቲ ክብርታቱ ኣብ ግምት ኣእቲኻ እዩ ነቲ ስራሕ ጥራይ ኣምሲልካ ትነቕፎ። እዚ ስነ ጥበበኛ ይንቀፍን እዩ፣ ስራሕቲ እዩ ዝንቀፍ ገለ ዝበሃል ግን እዚ ቁኑዕ ኣይኮነን ኣብ ክሪቲሲዝም። እዚኦም ኣርባዕተ እዮም፣ ብፍላይ በዚ ኤም ኤች ኣብርሃም ዝገበሮ እዚኦም ኣርባዕተ እዚኦም ይንቀፉ እዮም። ስራሕ ይንቀፍ፣ ሰራሒ ይንቀፍ፣ ኦዲየንስ እስኻሲ እንታይ ዓይነት ዕሙት ህዝቢ ኢኻ ነዚ ዘይረብሕ ስነ ጥበባዊ ስራሕ ኣብ ገዛኻ ኮፍ ኢልካ ትሪኦ ዘለኻ ኢልካሲ ነቲኦም ሰራሕቲ ገዲፍካ ነቲ ኦዲየንስ ጥራይ ዓይነት ነቐፌታ ኣሎ። ስለምንታይ ስቕ ኢልካ ትርኢ? እወ፣ ስቕ ኢልካ ዲኻ ትርኢ? እንታይ ክብል ዘለዎ እቲ ህዝቢ? ቴሌቪዥን የጥፋእ። ወይለይ። ዋላስ ዓገብ ምስ ተወደአ ከ ኣለካ እምበር፣ ከምዚ ዓይነት ስራሕ ተራእዩ ይፈልጥኒ ገለ መለ ክብል ከሎ ነቐፌታ ክትገብረሉ ትኽእል ኢኻ። ነቲ ተዓዛቢ ኣድኒቑ ነቲ ስነ ጥበብ መፂኡ ከምዚ ዓይነት ስራሕ ርኢና ኣይንፈልጥን ኢና፣ ተኣምር ዝኾነ ስራሕ ቀሪቡ ገለመለ ክብል ከሎ፣ ሓደ ቃል እዩ ዘሎ፣ እሱ እንታይ እዩ ዝብል ዘሎ ገለ ክፈልጥ ኣለዎ። ብኸምኡ ኢልካ ከማን ነቲ ናይ ኦዲየንስ ሪስፖንስ፣ ነቲ ኦዲየንስ፣ ነቲ ህዝቢ፣ ነቲ ኣንባቢ እውን ምንቃፍ ኣሎ። ሕጂ ኣርባዕተ እዮም ዝንቀፉ። ስራሕ ጥራሕ እዩ ዝንቀፍ ዝበሃል ሕሶት እዩ። እንታይ ግን እዚ እስኻሲ ዝያዳ ትሕትናኻ ከተርኢ ተደሊኻ፣ እቲ ሰብ እውን እንተ ደኣ ሃርሽ ዝኾነ ኣዕናዊ ዝኾነ ኣምፂኻሉ ከይጠፍኣካ ብኡ ገይሩ ዝጠፍኡ ኣለዉ። ስነ ጥበባዊ ስራሕ ሰሪሖም ከለዉ ነቐፌታ ምስ መፆም ተባእ ዝብሉ ኣለዉ። ዋላ ንዓና ብሂወትናስ ከምኡ ኣጓኒፎምና። እታ ከምዚኣ ምስ በልካኒ እንደ ገዲፈያ ይብሉኻ። ዘሰንብድ እዩ። በቃ እስኻ ከምኡ የጓንፍ እዩ። ሓደ ግዜ ሓደ ከምኡ ጓኒፍዎ። ከም ኣነሱስ ዘይተዓወትኩ ኢሉ እዩ። ስነ ፅሑፍ ፈቲኑስ ቀዳማይ ካልኣይ ሳልሳይ ኣይወፀን። እሞ ኣነ እዚ ናተይ ኣይኮነን ኢሉ። እወ፣ ተረንሸዋ ሙሉእ መፃሕፍቲ ንዓይ ዳሃበኒ ኣሎ። ኪድ እንካ እዚ ገለ ዝበለ። ኣነ ነቐፌታ ሽዑ ኣይጀመርኩን ነይረ። ሰንቢደ ኢለ ማሲ ዳኛስ፣ ሎሚ ቀዳማይ ኣየውፃካን ማለት ብቑዕ ኣይኮንካን ማለት ኣይኮነን። ካልእ ዳኛ ተጌርካ እኮ እቲ ካልእ ስራሕ ክዕወት ይኽእል እዩ። ሳብጀክቲቭ እዩ። ሽዑ እንዲኻ ጌርካዮም እቶም ተረንሸዋ። ዝሓር መዓልቲ መምህር ኮይኑ ፀኒሕኒ። ከምዚ ከ ኣሎ። ከምኡ ከ ኣሎ። ሕጂ እንታይ እዩ እዚታት ኩሉ ኣብ ግምት ኣእቲኻ ኢኻ ትነቅፍ ማለት እዩ። ጥራይ ብርዒ ሒዘ እዚ ኣብቲ ኔጋቲቭ ክሪቲሲዝም እሞ ከዓ ሃርሽ ዝበሃል ከ ኣሎ። እዚ ማለት ኣዕናዊ ክነቅፍ ከሎሲ እዚ ክስታይ ዘይብሉ። ስያ ዘይብሉ። እወ። ኣስሓኮ ደይ ሕጂ ገለ ናይ ተዓሽሙ ኣሎ። ትማሊ ሓንቲ ኣመሪቕና። ናይ ደቂ ተሽም መፅሓፍ ምሽ ኣመሪቕና። እወ፣ እወ። ገሊኦም ከዓ ክስታይ ዝገብሩ ኣለዉ። ሓረግ ወለዶ ናይ ስድራ ቤቶም መፅሓፍ ዝገብሩ ኣለዉ። ከመይ እዚ ሕጂ? ካብቲ እቲ ወለዶ ሲ እናቐፀሉ እናቐፀሉ ናብቲ መጨረሻ ይበፅሑ ምሽ? እወ። ሽዑ እታ ሓረግ ትበሃል ኣላ፣ ገረብ ኣላ፣ ጨናፍር ዘለዋ፣ ክስቶ ንክስቶ ወለደ ኢሎም ትብል መፅሓፍ ይገብሩ። ሕጂ ከምኡ ሓደ ዓብዪ መፅሓፍ ዝገበረ ሓደ ሰብ ነይሩ። ሰለስተ ልዕሊ 1000 ድዩ ገለ ገፃት ዘለዎ ናይ ወለድኡ ዝርዝር ኣቕሪቡ። ክንድዚ ጨናፍር ዘለዎ ፋሚሊ እዩ ዘለና እያ እታ ፕሎት ናይታ መፅሓፍ። እወ። ሽዑ እቲ ነቓፋይ እንታይ ኢልዎ? ሓንቲ ካብተን ጨናፍር ኣብኣ ተሓኒቕካ ሙት ኢልዎ። ሶሪ። ወላ ሓደ ኣይበደለን፣ ግን ንዓናሲ እንታይ ዓብሰልና እቲ ናቱ ዝብሎ ዘሎ፣ እንታይ ኢኻ ትብለና ዘለኻ? ክትበና ከለኻሲ ንዓና ዝኸውን ሃበና። ትንዕቐና ኣለኻ ማለት እኮ። ሕጂ ሓደ ሰብሲ ዘይብቑዕ ስነ ጥበባዊ ስራሕ ንህዝቢ እንድሕር ፈንዩ ንዕቐት እዩ ነቲ ህዝቢ። ኣይትፈልጥን ኢኻ ዘለኻ እሞ እዚ እንታይ ከይብለካ እዩ። ነዚ ሲ ከመይ ጌርካ ኣለማሊምካ ትነቕፎ? ሕጂ ኦዲየንስካ ምፍላጥ ፅቡቕ እዩ ኮይኑ ስምዓኒ። እዚ ማለት ዝኾነ ስነ ጥበባዊ ፍርያት ከተፍሪ እንከለኻ ዋላ ናይ ማክሲማም ወይ ድማ እቲ ዝለዓለ ጥርዚ ደረጃ ፍልጠትካን ብስለትካን መፅናዕትኻን ወዲእኻ ኣቕርቦ፣ ግን ኦዲየንስካ ምፍላጥ ከዓ ዝሕግዝ ኮይኑ ተሰሚዕኒ፣ ምሽ ሓቂ? ማለት ምሁራት ኣለዉ ዝሰምዑኻ፣ ኤሊት ፒፕል ኣለዉ፣ ብዙሓት ሞያውያን ፕሮፌሽናላት ኣለዉ ኣብ ዝለዓለ ደረጃ ዝበፅሑ፣ ተምሃሮ ኣለዉኻ ንዓኻ ሞዴል እናገበሩ ዝዓብዩ ገለገለስ፣ ነዚኦም ኣብ ግምት ምእታው እውን ኣገዳሲ። ወይ ከዓ ታርጌት ኦዲየንስ ናትካ ምፍላይ እዩ። ምፍላይ። ንቆልዑ ተባሂሉ ዝስራሕ ስነ ጥበባዊ ስራሕ ኣሎ። ንህፃናት። ንህፃናት ተባሂሉ። ንዓበይቲ እውን ኣይሰኣን እዩ፣ ነቶም ዝኣረጉ ማለት እዩ። ንኩሉ ተባሂሉ ሓደ ስነ ጥበባዊ ስራሕ እውን ንመንእሰያት ተባሂሉ እውን ይስራሕ እዩ። ሕጂ ኣብኡ ተመልክተሉ ትኽእል ኢኻ። ናይ ህፃናት ተባሂሉ ፍሉጥ እዩ። እወ፣ ፍሉጥ እዩ። ሕጂ ንኣብነት ናይ ህፃናት ተኮይኑ ፍሉጥ እዩ። ዋላ እቲ ደረጃ ትፈላለዮ ትኽእል ኢኻ። እቲ ናይ ህፃናት እውን ይፈላለ እዩ። እቶም ኤርሊ ቻይልድሁድ ዘለዉ ሲ ንዕኦም ዝርድኦም ኣገባብ ኣፀሓሕፋን ነቶም ሌት ቻይልድሁድ ዝብሎን ዝበፅሑን በበይኑ እዩ። በበይኑ እዩ። ኣነ ሕጂ ከምኡ ይብል ነይረ፣ ዋላ ኣብዚ ናህና ስራሕቲ ናይ ቴሌቪዥን ክሪኦ ከለኹ፣ እቲ ታርጌት ኦዲየንስ ናይ ህፃናት ዝበሃል ዝመፅእ ዘሎስ ካበይ ክሳብ ክንደይ ዕድመ እዩ? ክሊ ዕድመ። እወ፣ እቲ ክሊ ዕድመ ሲ ክትፈልጦ ኣለካ። ምክንያቱ እቲ ኣብ ናይ ስነ ኣእምሮ ኣካይዳ ኢንፋንት ኢሉ፣ ቻይልድሁድ ኢሉ፣ ኤርሊ ቻይልድሁድ ኢሉ፣ ሌት ቻይልድሁድ ኢሉ እዩ ናብ መንእሰይ ከይዱ፣ ሽዑ ናብ ኣዳልት ዝኸይድ፣ ሽዑ ካብ ኦልድ ኤጅ ዝኸይድ። እዚ ደረጃታት ናይ ኣእምሮ ከዓ፣ ናይ ኣተሓሳስባ ናይ ደቂ ሰባት ናቱ ሊሚት ኣለዎ። ኣለዎ። እቲኦም ሪዝን ዘይፈልጡ፣ ህፃናት ኣለዉ። ንኣብነት እዚኣ ሲ ገፋሕ ተኮይና ግን እዚኣ እንድሕር ብቁመት ነዊሓታ እዚኣ ትዓቢ ዝመስሎም ኣሎ። እዚኦም ሕጂ ኣብስትራክት ሪዝኒንግ ዘይፈልጡ ካብቲ ኢንፋንት ክሳብ ትሕቲ 12 ዘለዉ እዮም። 12 ዕድመ ክሳብ ኣብቲ ናይ መንእሰይ ዝበፅሑ ከዓኒ እቲ ናይ ክሳይ ይፈልጥዎ፣ ነቲ ኣብስትራክት ሪዝኒንግ ይፈልጥዎ። ሲምፕል ነገር ሎ ክስቶ ንክስቶ ሓዊ እዩ፣ ክስቶ ከዓ ንክስቶ ሓፍቲ እያ ተልካዮ፣ ክስቶ ንክስቶ ሓዊ ድዩ ተልካዮ ኣይኮነን እዮም ዝብሉ እዞም ቀዳሞት። ምክንያቱ ኣብስትራክት ሪዝኒንግ ኣይፈልጡን እዮም። ኣብ መፅሓፍ ከዓ ከምኡ እዩ። ብንዑ ጣሽም ጌርካ ትፅሕፍ ማለት እዩ። ነቲኦም መለማመዲ ዝኾኑ እቶም ቆልዑ ትገብሮ መፅሓፍን ነቲ ካልእ ይፈላለ። ሕጂ ታርጌት ኦዲየንስ ከዓ እወ ብቑዕ ስራሕ ንኩሉ ዝኸውን እየ ኣዳልየ። ሓፈሻዊ ፊክሽን ተኮይኑ ንኩሉ ሰብ ዝጠቅም ተኮይኑ እቲ ስራሕ ከዓ ምስ ተራእየ ብየናይ ተፃሒፉ ዘሎ ምስ ተገምገመ እዩ እቲ ክሪቲክ ክመፅእ ዘለዎ። ትመፅእ ዘለዎ። ብዓብኡ ግን ብሱል ዝኾነ ናይ ቆልዓ ተፃሒፉ ሲ ንዓይ ዘይዕገበኒ ክትብል ኣይትኽእልን ኢኻ። ሕጂ ዓሌታት ስለ ዘለዎ በቲ ዓሌታት ከይዱ ብኡ ከዓ ይግምገም ማለት እዩ። ወላ ንሱ ግምገማ የድልዮ ማለት እዩ። ግምገማ ዋላ እቲ ናይ ህፃናት እወ የድልዮ። ግድን፣ ምክንያቱ ኣብኡ ሳብኮንሽስ ርእሱ ዝህነፀሉ ሰዓታት ሽዑ ንሱ እዩ። ካብ ወዲ 6 ወርሒ ዓመት ስጋብ ወዲ 6 ዓመት 7 ዓመት ገለ ደሎ ግዜ። እወ ደረጃ ተዝሊልካዮ እውን ፀገም ኣለዎ ድሓር መዓልቲ እቲ ቆልዓ። ከመይ? ንኣብነት እቲ ናይ ናቱ ቻይልድሁድ ዕድሚኡ እንድሕር ከይወደአ ጎቢዙ ኣዳልት ጌርካዮ ብዙሕ ናይ ስነ ልቦና ፕሮብሌም የጓንፎ ድሓር መዓልቲ። ሓደ ካብኡ ነቶም ደቁ ኣብ ህፃንነቶም ትሪት ኣይገብሮም እዩ። ምክንያቱ እቲ ዕንደራ ክኸውን ዝግብኦት ናይ ህፃናት ኣይሓለፎን፣ ንሱ ኣይሓለፎን። ከምኡ ጓንፉና እንድዮም ገሊኦም ብንኣሽቶም ከለዉ ሲ ምስ ዓበይቲ ዝዓበዩ ድሓር ምስ ዓበዩ ንኩሉ ፀገም እዮም ዝኾኑ። ነቲ ሕብረተሰብ ፀገም ይኾኑ፣ ንደቆም ፀገም ይኾኑ። እተን ስቴፕ ክሕለፍ ኣለወን። ኩለን። እወ እተን ናይ ኤርሊ ቻይልድሁድ፣ ሽዑ ሌት ቻይልድሁድ፣ ድሓር እቲ ናይ መንእሰይ ዕድመ። ሕጂ ንሓንሳብ ምሽ ሰባት ይጋገዩ እዮም። መንእሰይ ሆ ክብል ከሎ ይገርሞም እዩ። ግን እቲ ዕድመ እዩ ክሕለፍ ዘለዎ ደረጃ ድማ እዩ። እዚኦም ከይተሓለፉ እንድሕር ተቆፅዮም ስነ ኣእምራዊ ፀገማት ኣለዎ ድሓር መዓልቲ። ድሓር ሳዕቤኑ ኣለዎ። ሕጂ ክረአ ከሎ ብክሪቲክ ክረአ ከሎ ሓደ ፅሑፍ ብከምኡ ዓይነት ደረጃ እዩ ክረአ ዘለዎ። ከምኡ ስለ ዝኾነ እዩ እቲ ነቃፊ ብሱል ክኸውን ኣለዎ፣ ኤዱኬትድ ክኸውን ኣለዎ፣ ምሁር ክኸውን ኣለዎ እኮ። ብጣዕሚ። እወ እዩ ዝበሃል ማለት ሲ ንኩሉ ነገር ኣመዛዚኑ ሽዑ ክፅሕፍ ኣለዎ። ምክንያቱ ሼፕ እውን ክገብሮ ኣለዎ ኮነ ስነ ጥበባዊ ስራሕ ክግምግሞ እንከሎስ ማርቲን ለምሲል ሞደሻ ብዙሕ ነገር ይደልዮ። ምክንያቱ እቲ ስነ ጥበባዊ ፍርያት ብሱል ክኸውን ዝበለፀ ነገር እንድዩ፣ እዚ ኣይዛርብን እዩ። እቲ ሃያሲ ክህይሶ ከሎ ክግምግሞ እንከሎ ከዓ ድጎደሎ ነገር ዋላ እውን እንዳመላኣሉ ክኸይድ እዩ ብሰንኪ እቲ ዘለዎ ተመክሮን ፍልጠትን ዕምቆትን ማለት እዩ። ንህፃናት ከምዚ ንብሎ ዘለና ነቲ ናቶም ስነ ኣእምራዊ ንጡፍ ድኾነ ውነን ትሕተ ውነን ኮንሽስ ሳብ ኮንሽስ ንብሎ ዋላ ነቲ ሳብ ኮንሽስ ዝፀዓን ኣብቲ ውሽጢ ርእሶም ንዕኡ ከም ዝግብኦ ንሓደ ቆልዓ ፀወታ ከም ዝፀግብ ተደይ ጌርካዮ ዋላ እውን ብመንገዲ መፅሓፍቲ ጌርካ ማለት እዩ። ብዙሓት መፅሓፍቲ ኣለዋ ናይ ህፃናት ዝፀሓፋ ኣብ ነናቱ ደረጃ እቲ መንእሰይ ነቲ መንእሰይ ገለ ተደይ ኣቢሎሞ ሲ ሶም ብከምኡ ዓይነት ገይሮም ክህይስዎ ክኣልይዎ ሼፕ ክገብርዎ እዮም ክጅምሩ እዮም። ሶ ዝበለፀ ዝለዓለ ደረጃ እዩ ክቕፅል ማለት እዩ። እወ ሕጂ እንታይ ክኣብሉ እቶም ኣብዚ ናይ ህየሳ ስነ ሓሳብ ንሕና ሲ ሼፕ ክንገብር ኣይኮናን መፂና እዮም ዝብሉ። ማለት እዚ ስራሕ እዚ ብቑዕ ስነ ጥበባዊ ስራሕ ተባሂሉ መፂ ኣሎ። በቃ ጉድለት እንተደልይዎ ብለሉን ምክንያት እወ ግን ንእግረ መንገድና ኣብቲ ክሪቲክ ናይ ብሓቂ ክትሪኦ ከለካ ሼፕ ይገብሩ እዮም። ከዓ ኣብ ገሊኡ ይገብሩ እዮም። ምክንያቱ ይርእይዎ ምሽ እዝን እዝን ብልጫ ኣለዎ፣ እዝን እዝን ከዓ ክስታይ ኣለዎ፣ ከምዚ ገይሩ ተፃሒፉ ነይሩ እንተዝኸውን ደሓን ምኾነ ነይሩ ክብሉ ክእሉ እዮም። ከይብሉካ ይኽእሉ እዮም። ሕጂ ዘሎ ኩሉስ ክብሉ ክግበር ከኣል እዩ ማለት እዩ። ከይብሉ ኣለዎ ኣለዎ ጥራይ እቲ ፀሓፋይ ተፃዋርነት ክህልዎ ክኽእል ኣለዎ። ተፃዋርነት ክህልዎ ኣለዎ። ኣስተውዒሉ ክርኢ ኣለዎ። ንክዓብየሉ እወ እታ ተድልዮ ይወስድ። ዘይፈልጦ ነገር ከዓ ይፈልጥ እንድሕር ይመፁካ እዮም ገሊኦም እታ ከምዚኣ ኣስተውዒለላ ኣይፈልጥን ነይረ ግን ከምዚኣ ምስ በሉኒ ሲ ተረዲኣትኒ ዝብሉ ኣለዉ። እታ ፅብቕቲ ነገራት ካብቲኣ ሕማቕ ኣፍ ዝወፀት ከይተረፈት ክትጥቀመላ ኣለካ። ናብ ፅቡቕ ኣና ከምኡ እየ ዝብል ቀፃሊ። ነቢና መሓመድ ሲ እንተ ደኣ ሓቂ ኣብ ኣፍ ከልቢ ተፀኒሓትካስ ሓፂብካ ተጠቐመላ ብል ነይሩ። ሓፂብካ ክትጥቀመሉ ኣለካ ነቲ ዝመፀካ ዘሎ። ሽዑ ኩላትካ ብሓንሳእ ትዓቢ እምበር ኣይትንቀፉኒ ዘረባ ኣይኮነን። ሰብ ተረዲእካ። ሓንቲ ደስ ዝብለኒ በሃል ኣላ ናትካ ኩሉ ግዜ ዝሰምዓ። ልዕሊ ኩሉ ከዓ ሕጂ እዛ ስነ ጥበባዊ ፍርያት ምስ በልካ እንደ ዘኪርያ፣ እቲ ስነ ጥበባዊ ፍርያት ሒዙ ዝመፅእ ዘሎ ሰብሲ ክመፅእ እንከሎ ናብ ህዝቢ፣ ኩሉ ህዝቢ ኩር ኣቢሉ ክልተ እዝኑ፣ ቋሕ ኣቢሉ ክልተ ዓይንቱ፣ ኢድ ሰምዓካ ድበሃል ኣለኒ ኢልካ ኢኻ ትመፅእ ዘለኻ። ስለዚ ሰብ ከዓ ኦፐን ኮይኑ ክሰምዓካ እንከሎ እዝኑ ከፊቱ ሲ ኣብ ልቢ ሰብ ድሓድር ነገር ክተፍር ኣለካ መጀመርቱ። ሽዑ ክየስ እንከሎ ዋላ ድሓር እውን ብብሱል መንገዲ ክጥምቶስ ኣለካ። እቶም ስነ ጥበበኛታት ማለት እየ ሕጂ። ተሃይስና ኢልና ዝኾነ ነገር ኔጌቲቭ ዝኾነ ነገር ክስማዓስ የብሉን ሰብ። ሕጂ እቲ ህዝቢ ከመይ ክቕበሎ ዘለዎ ነቲ ናይ ህየሳ ኣምር? እቲ ህዝቢ ቀንዲ ከዓ እቲ ኦዲየንስ፣ ልዕሊ እቶም ስነ ጥበበኛታት ከዓ ኦዲየንስ ከዓ ኣለዉ ደይቅበልዎ። እንታይ እዩ እዚ ስነ ጥበባዊ ስራሓት ክፈሪ ካብቲ ዝተሓተ ዝጋብ ዝለዓለ እኮ ከመይ ዓይነት ፃዕሪ ይሓልፎ ባዕሎም እዮም ዝፈልጥዎ እቶም ስነ ጥበበኛታት። ድፋጭኦም ሰትዮም ድፍእ ኢሎም ከምዚ ቢሎሞስ እንታይ ማለት እዩ እዚ? ኣበይ ነርካ ኢኻ ምፂልካ ድዋዕ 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 ክተብሎ? ጠቕላላ ደይቅበልዎ ኦዲየንስ ኣለዉ ነቲ ናይ ህየሳ ኣምር። ነዚኦም እንታይ ትብለለይ? ሓንቲ ሓፃር ኮሜዲ ከማን ልዕሊ 10 ሰባት ተካትተ። Of course. 10 ሰባት ረሃፅ ከተቋናፅም ማለት ጌጋ እዩ። ሓደ ሰብ 10 ፅቡቕ ሰሪሑ ክልተ ከጋገ ክእል እዩ። 10 ክሊባት ፅቡቕ ሰሪሑ ክልተ ከጋገ ክእል እዩ። ክልተ ስለተጋገየ ግን ኣምፂኻ ጭንቅላጥ ምውፃእ ኣነ ቅቡል ኮይኑ ይስማዓኒ። ኩሉ ግዜ እቲ ትሰርሖ ባዕልኻ ኢኻ ትርውፀሉ። ስነ ጥበባዊ ክንደይ ኮለል ኣሎ፣ ክንደይ ፃዕሪ ኣሎ። ሕጂ ኣነ ንሓደ ነገር ኣብ ሴዳ ኮፍ ኢለ ክሂዝ ተኮይነ ሲ ስንኻ ሲ ሕፃ ቆርጥመሉ እየ ድብሎ። ዘይስንኻ ሕፃ ቆርጥመሉ ገለ ኮይና ኣላ ማለት እዩ። ኮፍ ኢሎም ስነ ጥበባዊ ከምኡ ብምግባሩ ሓንቲ ትርጉም ዘለዎ ኮይኑ ይስማዓኒ። ክሪቲክ ብኸመይ እዩ ዝሓልፍ? እንታይ ዓይነት ትምህርቲ ኣለዎ? እንታይ ዓይነት ደረጃ ትምህርቲ ኣለዎ? ናብኡ ንክበፅሕ ኣይፈልጦን እየ። ብትኽክል ከዞም ክሪቲክ ዝበሃሉ ዘለዉ ክሪቲክ ድዮም? ብኸመይ እዮም ኣምፂኦሞ እቲ ወረቐቶም? ንዓይ ማለት እየ፣ ኩሉ ሻዕ ሕቶ እያ እዚኣ ናይ። ክሪቲክ ክበሃል ከሎ ሲ ወረቐት ኣለዎ ድዩ? ትምህርቲ ኣለዎ? ዋላስ መን እዩ ዝቦ? ክሪቲክ ንኸውን እዚ ሲ ሃያሳይ ክበሃል ሲ መን እዩ ኢልዎ? ግድን ድዩ ዓሞቕቲ መልእኽታትን ፍሉያት ኩርናዓትን ክጥምትን ተረከብቲ መግለጺታት ኣበሃህላታትን ካልእ ጥበባዊ ጽባቐ ክህልዎ ዘሎ? እዛ ግጥሚ ሄኖክ ጨጎራ ንጽሒፍዋ ካብ ነዛ ግጥሚ ምጽራብ ጨጎራን ሽንፍላን ምሕጻብ ሓይሽ። ናይ ሎሚ ደርፍታት ኣብ እንዳ ባር ክስማዕ ተባሂሉ ጥራይ ዝስራሕ ክንብል ንኽእል ኢና። ክሳብ ሕጂ ኸኣ ኣይ ናይ ስነ ጥበባዊ ነፍቃሪት ኩላትና ኢና ነፍቅረኪ ደሪፉ ዝፈልጥ። ብዝኾነ እዚ ህየሳ ኣይኮነን። እዚ ከምዚ ሌባ ሌባ እንተበልዋስ ሉባ ሉባ ዝበልዋ ይመስላ ዝበሃል። ኣብቲ ስራሕ እንድዩ ዝምርኮስ። ስራሕ ሲ ብፊዚክስ ወርክ ዳን ሲ ማስ ታይምስ ዲስታንስ እዩ። ኣብ ፊዚክስ ሓደ ስራሕ ተሰሪሑ ክበሃል ተደኣ ኮይኑ ሲ ሓደ ፅዕነት ሲ ናብ ገለ ቦታ ክንቀሳቐስ ክእል ኣለዎ። ሕጂ ንስኻ እዚ ርሂፅካ ኣለኻ፣ ሰሪሕካ ኣለኻ፣ እቲ ስራሕ ግን እንድሕር ዘይተንቀሳቒሱ ኣይሰራሕኻን። ኣይሰራሕኻን። ወርክ ዳን ዜሮ እዩ፣ ምክንያቱ ዲስፕሌስመንት የለን ማለት እዩ። ከምዚ ጎቦ ምድፋእ ማለት እዩ። ኩላትካ ዋላ ክትደፍኦ ተዋዒልካ ክትርህፅ ትኽእል ኢኻ። ስራሕ ሰሪሕካ ዶ ክትደፍእ ውዒልካ፣ ግን እቲ ጎቦ ኣይተንቀሳቐሰን። ስለዚ ስራሕ ስለዚ ስራሕ ኣይተሰርሐን። ከምኡ እዩ ዝኸውን ዘሎ ሕጂ። ግን ሰባት ብፍላጥ ይኹን ብዘይፍላጥ እዮም ሰሪሖሞ ዘለዉ። ኣፍሲሶምሉ ኣለዉ፣ ንዋት ኣፍሲሶምሉ፣ ገንዘብ ኣፍሲሶምሉ፣ እቲ ግዜኦም ኣጥፊኦምሉ። ግን እቲ ስነ ጥበባዊ ስራሕ ብውቃዕ ኣይመፀን። ሕጂ ነዚ ካብ ሃርሽሊ ትነቕፎ፣ ከምቲ በቲ ዝበልናዮ ማለት እዩ፣ ብክልቲኡ ወገን ጌርካ ክትነቕፎ ዝሓሸ ይኸውን። ማለት ናይ ኩሉ ሰብ ድምር ጸዓት ፈሲስዎ ኣሎ እዩ ዘሎ። እቲ ስራሕ ግን ጽቡቕ ኣይመፀን። ኣይመፀን። ሕጂ ነዚ ብክልቲኡ ሸነኽ ርኢኻ ክትነቕፎ ጽቡቕ እዩ። ብዓይነት ሃያሳይ ማለት እዩ። ክትገድፎ ግን ኣይትኽእልን ኢኻ፣ 1 ሚልዮን ብዓይነት ሃያሳይ ሕጂ ጽቡቕ ኣይተመፀን። እቲ ሕጂ እቲ ተዓዛቢ ከዓ ንምንታይ ነቲ ዝገበሮ ጻዕሪ ዘይርኢ ይመፅእ? እዎ፣ ከምኡ ይብል እቲ ሰብ፣ መሽኪናይ ክድንግፅ መዓት እንዲ ሰብ ሓቁ ኢኻ ንክድንግፅ። እ? ክድንግፅ ሓቁ እዩ፣ እንታይ ደኣ እሞ? ኣንስ ከም ርእይቶ ገይሮም ነቲ ስነ ጥበባዊ ክሳይ ከም ዘነኣእስዎ ጥራይ ኮይኑ ዝስማዓኒ። ሓደ ኣርቲስት ማስ ክንደይ ወጻኢታት ኣውፂኡ እዩ ፍርያት ደፍሪ። እሱ ከዓ ከምዚ ረኺቡ ረቢሑ ከማን ዘይኮነሲ ከምዚ ናይ ብሓቂ ነቲ ህዝቢ ንምግላጽ ወይ ከዓኒ ፍርያቱ፣ ባህሉ፣ ክብርታቱ ወይ ከዓ ነቲ መጻ ወልደ እንታይ ከስፍረሉ ኣለዎ ኢሉ ክንደይ ነገር ጽዒሩ እዩ ዘምፅኦ ዘሎ። ኣብ ሓንቲ ዘይጠቅም ጣውላ ጌርካ ናትካ ክስታይ ካብ ምዕባይ ማለት እንዴ ብሓቂ እቲያ ዘይስንኻ ፃቆጥመልቲ ኮይና ትስምዓና ኣይ ማለት እዩ። እሶም ተትደኽሙሉ ነይሮም፣ እሶም ተትፅዕሩሉ ነይሮም፣ ከምኡ ይምበሉ ነይሮም። ኣነ ከምኡ እየ ዝብል። ዝረሃፅሉ፣ ዝፀዓርሉ፣ እዚ ከምዚ ኢልካ ስራሕ ኣይኮነን፣ ገለ እቲ ዋላ ትጥቀሙሉ ቃላሲ ምሽ ሃናፂ ይኮነን። እታ ኣነ ቀንዲ ጸሊኣ ዘለኹ ነቲ ሰብ ምጽራፍ፣ ነቲ ሰብ ምጉሳይ፣ ኣክንዲ ዘተባብዕዎ ሲ ክሃስይዎስ የብሎም ነይሩ። ብዓብዩ እቲ ዘለፋ ገለገለ ድወር ምሻ ኣሎ ኣይድልን እዩ። ኣነ ከምኡ ብል ኣይድልን ይብል። ምምርታዕ እዩ ከም ዝብሎ ዘሎ ኣብ ስምዒት ኣቲኻ ግን ነቲ ኣርቲስት እንታይ እንታይ ሽግር ይሕልፎ ኣሎ ባዕሉ ይፈልጦ። ግን እሶም ከዓ መጽናዕቲ ገይሮም ክዛረብሎም ኩሉ ነገር ማለት እዩ። ባህ ዘይገጠም። ሓደ ግዜ እዚ ሓደስ፣ ምሕላፍ ኣብዮ እሞ ግምገማን ምምያን ናይ ሓደ ዓዲ። መመሊሹ መጺኡ ግን ንሱ። መመሊሱ። እወ። ኣይተዋሕጠትሉን። ኪድ ኢሎ ሞ ሲ ምኻድ ኣብዩ። እንተኾንካ ኢኻ ተትርፉልና ዘለኹም? ሽዑ በል ነቲ ክስታይ ካልና የሕሊፍና ኢልካ ኣለና ኢሉ ነቲ እሞ። ተስፋ ዘይምቑራጽካ? እወ፣ ተስፋ ዘይምቑራጽካ ሲ ክሳብ ክንድኡ ዝኸይድ፣ ሓልዮት ክህሉ ጽቡቕ እንዲ ኩላትካ ሓልዮት ሓደ ሕጂ ሲ። ሓልዮት ሕጂ የድልየካ። ሕጂ ሶም በቲ ሳይንሳዊ ስነ ፍልጠታዊ ኩሉ ገንዘብካን ገለ መሊኻን ኣጥፊእኻ ብድሕሪኡ እቲ ነቐፌታ ዝበሃል እውን ኣብቲ ኦዲየንስ ንባዕሉ ጽልዋ ስለ ዝፈጥር እወ። ብላሻ እዚኣ እንድሕር ኢልዎ ሲ ኣይክሪኣን እዩ። ድዋዕ ክትብል። እወ፣ ሕጂ፣ ብውሕዱስ ክጽበ። ሕጂ እዚ ሞራላዊ ሓላፍነት የድልዮ እዩ። ጽቡቕ እዩ ዝረአ እኮ፣ ይስማዕ እኮ። ብድሕሪኡ ግን እቶም ሃየስቲ ምስ ሃየስዎ ግን ይዓንው ኣሎ። እቲ ህዝቢ ዝነበሮ ኣረኣእያ ዋላስ ይጠፍእ። ከድንቖ ዝጸንሐ ደርፊ ሲ ወይ ክንእዳ ዝጸንሐ ስነ ጥበባዊ ስራሕ ሲ ዳሕራይ እሶም ምስ ሃየስዋስ ተዓኑ፣ ዳርኣኻያ ተዓኑ በቃ። ብውሕዱስ ክትከይድ ኣለዋ እኮ ክትረአ እታ ስራሕ ሲ። እታ ቪድዮ። ውፅእ ምስ በለት ካብቲ ነቕፋ እወ። ገለ ትኸይድ እሞ ግዜ ትጽበ። ግዜ ተጸቢኻ ሽዑ ዕድላ ምስ ረኣየት እታ ሽሙ ትገብራ። እንተ ደኣ እስኻ ነቲ ሕመቓ ኣጉሊሕኻዮ ግን እቲ ኦዲየንስ እውን ከይሪኣ ስለ ዝኽእል ነቲ ሃስያ ክልተ ሃስያ ክኸውን ስለ ዝኽእል እቲ ዲፕሎማቲክ ዝኾነ ነቐፌታ የድሊ እዩ ማለት እዩ። ብጣዕሚ እዋ። ካብቲ ኣሉታዊ ውፅእ ኢልካ ሲ በቲ ፖዚቲቭ ጀሚርካ እዋ፣ እዋ። ከተረድእ ምፍታን ማለት እዩ። ክትህይስ ከለኻ ክትፀርፍ ኣይኮንካን ዘለካ። ምሽ ዶ? ከተድንቕ፣ ክትድነቕ ዘይግብኦ ተኮይኑ ከዓ ክእለ ከም ዘለዎ ኢኻ ክትገብር ዘለካ። ስለዚ ከመይ ገይሩ እንተ ደኣ የስ፣ እስኻ ንፉዕ እንተ ደኣ ኮንካ፣ ወላ ኣፍልጦ ክህልወካ ክእል እዩ። ከመይ ገይሩ ነታ ጉዳይ ይኣልያ ወይ ከዓ ከመይ ገይሩ ጽባሕ ንጎኻ የዕብያ፣ ከመይ ገይሩ ቀይሩ ለዊጡ ሲ የምጽኣ ደኣ ክትይሰላ ኣለካ እምበር፣ ከመይ ጌርካ ተውድቆ ኣይኮንካ እንትሓስብ። ሰብ እታ ቀንዲ ጠንቂ እታ መሰረታ እኳ ነቲ ሰብ ሲ ከጸልሞ የብሎምን፣ ነቲ ዝርህጸሉ። ሕጂ ጌጋ እንተሎ ነቲ ሰብ ከምዚኣ፣ ኣብዚኣ ከምዚኣ ጌጋ ኣላ። ቀደም እኳ ህይሱ ነይሮም ክኾኑ ይኽእሉ እዮም። ሕጂ እቲ ሃያሲ ኣብ ከምዚኣ ጌጋ ኣላትካ፣ እዚኣስ ከምዚኣ ተተዓርያ ተልካ ነቲ ሰብ ይነፍዕ፣ ጌጉ ገይሩ ከላ ይእረም። እዚ ምጽእ ኢሉ ደሎ እንደ የለን ጸርፎ ተኾይኑ ግን እዚኣ ስታይ እሞ ምስ ምንታይ እያ እንታይ? ዋላ ምርዳእ ስራሕ ኣይኮነን ይብሉ እንድዮም ግን እወ። ከተረድእ እቲ ኣቃውማ ናይቲ ናይ ኣእምሮ ናይ ደቂ ሰባት ዝመጽዎ መስርሕ ኣብቲ ሕብረተሰብ እኮ እዩ ንቕሓት ዘድልዮ። ንቕሓት እንድሕር ኣሎ ጸገም ኣይኮነን። ጸገም የብሉን። ንቕሓት ኣብ ዘይብሉ ወይ ንቕሓት ኣብ ዝጎደሎ ወይ ደረጃ ንቕሓቱ ኣብ ማእኸል ዘሎ እንተኾይኑ ግን እቲ ነቐፌታ ተጠንቂቕካ ክትሕዞ እዩ ዘለካ። እወ፣ ልክዕ ከምቲ ናጽነት ዘለዎ ሓደ ሃያስስ ሓልዮት ከዓ ክህልዎ ኣለዎ እዎ፣ እንኮላይ ሓልዮት ክህልዎ ኣለዎ። እወ፣ ዲሲፕሊን ሕጂ ክልቲኦም ሓልዮት ክህልዎም ኣለዎ፣ ዋላ እቲ ስነ ጥበበኛ። ሓልዮት ክህልዎ። እወ፣ ኣባና እንዲ ዝዘርኦ ዘሎ ኣብቲ ርእስና። እወ፣ ብድፍረት። ብዙሕ ነገር ክንሕዘሉ ዝግባኣና ሲ፣ ስቕ ኢልና ንዕኡ ንሕዝ ኣለና። እቲ ኣእምሮስ እወ። ብዙሕ ዓይነት መሪጽካ ክትምግቦ እወ። ዝግባኣካስ? ዋይ፣ ረሲዐዮ እንድየ ድብል ዘሎ ሰብ እኮ ብዙሕ ዘየድሊ ነገራት ኣብ ርእሱ ሒዙ ኣሎ ማለት እኮ እዩ። ነዚ ከመይ ጌርና ኢና ፊልተር ንገብሮ? ናህና ስራሕ ድዩ ናቶም ስራሕ? ነዚ ነገር ፊልተር ምግባር። ንኹሉ ናይ ኩሉ ስራሕ ግን ንቕሓት የድልዮ። እወ። እቲ ስነ ጥበበኛ ንቕሓትን ፍልጠትን ልቦናን ክህልዎ ኣለዎ። እወ። እቲ ሃያሳይ ከዓ ከምኡ። እወ። እቲ ሰራሓይ ከዓ ተጠንቂቑ ክሰርሕ ኣለዎ። እወ። በዝን በትን ኮይኑስ ኩላትካስ ዝበለጸ ፍርያት ንምፍራይ ኢኻ ትሰርሕ ዘለኻ። ነቲ ስራሕ ዝበለጸ። ብቑዕ ስራሕ ናተይ ኢሉ ዝበሎ እወ። እዩ ከቕርቦ ዘሎ። ሓደ ሃያሳይ ንኻልእ ሃያሳይ ይህይሶ ዶ?